ዘፍቀርካኒ፣ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋናይ፣ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ፣ ተቐበለኒ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋእቲ ምስጋና፣ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ፣ ተቐበለኒ። ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ፣ ፍቕርኻ ኣምላኸይ ተዓጻጺፉ፣ ጉስነትካ ኣቦይ ሓለፋ ኮይኑ። ኣብ ማእከልኩም ዘሎ ውግእን ባእስን ካበይ እዩ ዝመጽእ ዘሎ? ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ትምነዩ እሞ የብልኩምን፣ ትቐትሉን ትቐንኡን እሞ ሓንቲ እኳ ክትረኽቡ ኣይከኣለኩምን እዩ። ትበኣሱን ትዋግኡን ኢኹም እሞ ስለ ዘይለመንኩም የብልኩምን። ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርውዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። እግዚኣብሔር፣ ስለዛ ኣጋ ምሸት ነዕብየካ ኣለና። ሕጂ እውን እግዚኣብሔር፣ ዝመራሕካና፣ ዝደገፍካና፣ ተሸከምካና ንስኻ ኢኻ። ካብ ርእስና ሓንቲ የብልናን። ኣለና እንብሎ፣ እንምክሓሉ፣ እንጽግዓሉ፣ እንውከሎ ኣብ ርእስና ገለ የብልናን። ብዘይ ብኣኻ እንውከሎ የብልናን። ብዘይ ብኣኻ እንእመኖ የብልናን ጎይታ። እዛ ኣጋ ምሸት እዚ መሪሕካና፣ ሓይሊ ኮይንካና፣ ደጊፍካና። እግዚኣብሔር፣ ኣሽንኳይ ከነገልግለካ ኣብቲ ኣጸድ ድርኩኺት ቤትካ እኳ ክንረግጽ ዝግብኣና ኣይኮናን። ነገር ግን ሳላ ምሕረትካ፣ ሳላ ጸጋኻ፣ ሳላ ደገፍካ ኣብ ቤትካ እንሀና እግዚኣብሔር። ስለ ዝኣከብካና ተመስገን። ኣብ ርሑቕን ኣብ ቀረባን ዘለና ኩላህና እግዚኣብሔር ዘምጻእኻና ንስኻ ኢኻ። ንስኻ ዘይፈቐድካሉ ኣብ ማእከልና ክህሉ ይክእልኒ። ምሕረትካ ረዲእና ስለ ዝፈቐድካልና ተመስገን። ኣብዚ ክንመጽእ እስኻ ስለ ዝመሓርካና፣ ስለ ዝደገፍካና፣ ጸጋ ስለ ዝሃብካና፣ ስለ ተሸከምካና እዩ ጎይታ። ስለዚ ድማ እግዚኣብሔር ገለ እንምክሓሉ ኣለና ንብሎ የብልናን። ብዛዕባ ርእስና ድኻምና ኢና ንፈልጥ። ኣብ ብርታዔኻ፣ ኣብ ቅልጽምካ፣ ኣብ ክእለትካ፣ ኣብ ሓይልኻ ግን ንውከል ኣለና። ኣብ መንፈስካ ግን ንድገፍ ኣለና። እዛ ኣጋ ምሸት እዚ ስለ ዝመራሕካና ተመስገን። ሕጂ ኸኣ ኣብ ቅድሜና እንህና። ቃልካ ለኣኸልና። ቃልካ ልኢኽካ ኣሕውየና፣ ንልብና ኣሕውዮ፣ ንመንፈስና ዘንኖ። ተሰብረ ልብና እግዚኣብሔር ንስኻ ጸግኖ። እግዚኣብሔር ዝተረበሸ ኣእምሮና ሰላም ሃብ፣ ሰላም ለኣኸልና እግዚኣብሔር። ጎይታ ዝሓመመ ስጋና ፈውሲ ይኹነና እግዚኣብሔር። እግዚኣብሔር ሕጂ እውን ኣብ ቅድሜኻ ንርኢ ኣለና እግዚኣብሔር። መንፈስካ ይዛረበና፣ ሰብ ተዛሪቡ ኣየስምዕን እዩ። ካባኻ ዝኾነ ግን ተዛረበና። እስኻ ኣይትከልከል፣ ቃልካን መንፈስ ቃልካን ኣፍስሰልና። እግዚኣብሔር ኣቦ፣ ኣቦ ብርሃናት፣ ለውጢ ወይስ ምምልላስ ጸሎት ዘይብልካ፣ ምንጪ ኣምልኾና፣ ምንጪ ኣኼባና፣ ምንጪ መዝሙርና፣ ምንጪ ኩሉ እንትናና ንስኻ ኢኻ እሞ ክብሪ እውን ዝግባእካ በይንኻ ኢኻ። በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። እግዚኣብሔር ይመስገን። እግዚኣብሔር ይባርኩም። ታንክ ዩ። እግዚኣብሔር ብርኽ የብልኩም። ተባረኹ። ኣብ ዘለናዮ ኮፍ ክንብል ኢና እሞ እግዚኣብሔር ይመስገን። ሎሚ እውን ትምህርትና ኣብ ሓዳር ንዘየለኹም፣ ኣብ ሓዳር ዘለኹም፣ በይንኹም ዘለኹም ንኹላህና ዝምልከት እዩ። ክብሪ ንኣምላኽ ይኹን። እቲ ኣውራ ኣርእስተይ ናይ ሓዳር ኮይኑ ግን ንኹላህና ዝምልከት እዩ። ሎማዓንቲ ንኹሉ ሰብ ዝምልከት እዩ። ዘይተመርዓኹም ምስ ተመርዓኹም ክኾነኩም ጥራይ ዘይኮነ ሕጂ እውን ክትጥቀምሉ ትኽእሉ ኢኹም። ናይ ሎማዓንቲ ብዙሕ ሰፊሕ ክነሱ ትምህርቲ ግን ሕፅር ኣቢለ ብዝርዳእና ቋንቋ ከቕርቦ እየ። እቲ ትምህርቲ ምፍታሕ ግርጭት ዝብል እዩ። ምናልባት ኣብ ሓዳር ክኸውን ይኽእል እዩ። ኣውራ ኣብ ሓዳር እውን እንደገና እውን ምስ መሓዛና፣ ምስ ዘመድና፣ ምስ ፈተውትና፣ ምስ ጎረቤትና፣ ምስ ኩሉ ዝገጥመና ጸገም ከመይ ጌርና ከም ንፈትሖ፣ ካበይ ከም ዝብገስ፣ ከመይ ኢሉ እውን ከም ዝዕጾ ኣጠቓልል ኣቢለ ክቐርበልኩም እየ። ክብሪ ንኣምላኽ ይኹን። ስለዚ እንኳ ደሓን መጻኹም እንደገና። ከመይ ኢልና ግርጭት ከም ንፈትሖ ዘንበብክዎ ክፍሊ ኣብ ያዕቆብ ምዕራፍ 4 ዘሎ እዩ። ካብ 1 ክሳብ 3 የሚበልኩም ኣብኡ ያዕቆብ ክዛረበና ከሎ እንታይ ኢልና? ውግእን ባእስንሲ ካበይ እዩ ዝመጽእ ኢሉ። መብዛሕትና ምናልባት ሰብ ሓዳር እየ ብፍላይ ክዛረብ ንኹላህና እውን በይንና ዘለና ንኹን ምስ ኣዝማድና፣ ምስ ኣቦና፣ ምስ ኣዴና ክንበኣስ ከለና፣ ክንገራጮ ከለና ብዙሕ ግዜ ዝስምዓና እንታይ እዩ? ብፍላይ ከዓ ሰብ ሓዳር ሰብኣይን ሰበይትን ብጾምን ጸሎትን ምናልባት ጽቡቕ እዩ ጾምን ጸሎትን ክብሪ ንኣምላኽ ይኹን። ሰይጣን ይምጽእዎ እንዳበልካ እውን ነቲ ብጻይካ ወይ ንሰብኣይ ወይ ንሰበይቲ ትገንሖ ማለት እዩ። እግዚኣብሔር ይግናሕኻ ብስም የሱስ እናተባሃልካ ትገናናሕ እሞ ግን ፍረ ዶ ክንርከቦ ኸውን? መጽሓፍ ቅዱስ ዝገርመኩም ከምኡ ክንብል ከለና እቲ ጋኔን ዘይወፃሉ ዘሎ ምኽንያት ሎሚ እውን ንገንሕ፣ ጽባሕ እውን ንገንሕ፣ ድሕሪ ጽባሕ እውን ንገንሕ፣ ግን እቲ ጋኔን ኣይወፅእን እዩ። ምኽንያቱ መጽሓፍ ቅዱስ እቲ ውግእን ባእስን ካበይ እዩ ዝመጽእ ኢሉ፣ ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ትምነዩ እሞ የብልኩምን፣ ትቐትሉን ትቐንኡን እሞ ሓንቲ እኳ ክትረኽቡ ኣይከኣለኩምን እዩ። ትበኣሱን ትዋግኡን ኢኹም እሞ ስለ ዘይለመንኩም የብልኩምን፣ ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርውዎ ብኽፉእ ስለ ዝለመንኩም ኣይትቕበሉን ኢኹም ይብለና። እምበኣር ቅድሚ ናብ ካልእ ምኻደይ ሰብ ዘገራጭዎ እንታይ እንተ ደኣ ኢልኩም ኣብ ውሽጥና ባህሪ ኣሎ፣ ሓደ ባህሪ ኣሎ። እዚ ባህሪ እዚ ኣብ ውሽጥና ዘሎ ባህሪ ንሱ እዩ ዘገራጭወና። ብርግጽ ሰይጣን እግዚኣብሔር ይግናሓዮ የገራጭወና እዩ፣ የዕንቅፈና እዩ። ነገር ግን መሰረቱ ካበይ እዩ ኢልኩሞ ካብቲ ኣብ ውሽጥና ተቐሚጡ ዘሎ መጽሓፍ ቅዱስ ዝበሎ ውግእን ባእስን ፍትወት ስጋን ቅንእን ዝኣመሰለ ንዕኡ ኣለዓዒሉ እዩ ዘገራጭወና። ምስ ኣዝማድና፣ ምስ ፈተውትና፣ ምስ ጎረባብትና፣ ምስ መገላገልትና፣ ብፍላይ ከዓ ኣብ መንጎ ሰብኣይን ሰበይትን ዘሎ ግርጭት መበገሲኡ እዚ እዩ። እምበኣር ንግዜኡ እዚ ነገር እዚ ኣብ ልብኹም ግበርዎ እሞ ግርጭት ካብ ውሽጢ ዝመጽእ ኢለኩም ኣለኹ። መብዛሕትኡ እዋን ንሰይጣን ነላግበሉ ኢና፣ ንጎረቤት ነላግበሉ ኢና፣ ንሓሚ፣ ሓሚ ወይ ከዓ እንታይ ዝበሃል ኣንታ? ሓሙ፣ ጽቡቕ ኣለኹ እየ? ንሓሙ ወይ ድማ ንሓማት ነላግበላ ብዙሕ ግዜ ኣሎ እንድዩ። ግን እስኪ ሎማዓንቲ ብገለ ገይረ ክፍትሾ ክፍትን እየ። ምኽንያቱ ሰብኣይን ሰበይትን ንሳቶም እንተ ደኣ ናይ ብሓቂ ቆይሞም ወይ ከዓ ንሕና እውን ብግልና በይንና ዘለና ኮነ ኣብ ኣገልግሎት ዘለና ኮነ እቲ ጸገምና ካበይ ምዃኑ ተፈሊጥናዮ መፍትሒ ክርከብ እዩ። ብፍላይ ግን ሎማዓንቲ ዝሓለፈ ሰሙን እንታይ ኢለኩም ነይረ? ቤት ቤተ ክርስቲያን ትመስል እያ ኢለኩም። ቤተ ክርስቲያን ከዓ ቤት ትመስል እያ። ስለዚ ንኹላህና ቤትና ቤተ ክርስቲያን እንተ ደኣ ጌርናያ ኮይንና ወይ ከዓ ብቤተ ክርስቲያን ዓይኒ እንድሕር ርኢናያ ሎማዓንቲ እስኪ ንዓኣ ዝመስል ገለ ካብ ቤተ ክርስቲያን እንመሃሮ ነገር ግን ኣብ ቤተሰብ እውን ዘጋጥመና ከርእየኩም እየ። እምበኣር ኣብ መጽሓፍ ቅዱስ መጀመርያ ግርጭት ኣሎ ዶ የለን? ሓዳር ክንገብር ከለና ሰብ ሓዳር ክምርዓዉ ከለዉ፣ ዝሓለፈ ሰንበት ኣመርዒና፣ ንዝመጽእ እዋን እውን ከነመርዑ ኢና። ከነመርዑ ከለና ግርጭት ዝበሃል ነገር ኣይህሉን እዩ። ኩሉ ነገር ከም ዝኣመሰልዎ ነገር የለን። ከምኡ ኢልና ኢና ንምህሮም ብርግጽ፣ ነገር ግን ግርጭት ክህሉ ብርግጽ እዩ። ግርጭት ዘይብሉ ሓዳር እንተ ደኣ ኮይኑ፣ ክልቲኦም ሰብኣይን ሰበይትን እንድሕር መይቶም ጥራይ እዮም። ህያዋን እንተ ደኣ ኮይኖም ይገራጨው እዮም። ብሓንሳብ ክነብሩ ከለዉ ሰብኣይን ሰበይትን ኣሕዋት ኣሓት ገለ ይተናኾፉ እዮም። ባህርያዊ እዩ። ነገር ግን ገለ ካብቲ ባህሪ ኣብ መጽሓፍ ቅዱስና፣ ኣብ ቤተ ክርስቲያን እውን ኣብ መጽሓፍ ቅዱስና ኣምላኽ ከይሓፈረ መብዛሕትኡ እዋን ኣብ ቤተ ክርስቲያን ገለ ነገር ክፍጸም ከሎ፣ "ውይ፣ ኣብ ቸርች እንዲ ተገይሩ ንሕባኣዮ ኢና" ንብል። ጽቡቕ እዩ። መጽሓፍ ቅዱስና ግን ምንም ዘይብላ ናህና ድኻም ናይ እግዚኣብሔር ክብሪ ከጉድሎ ይክእልን እዩ። የሱስ ጎይታ እዩ። እግዚኣብሔር ኩሉ ሻዕ ክቡር እዩ። እንኳ ኣምላኽ ብኣና መዕቀን ኣይከውን። ብኣና ተዝዕቀን ክብሩ ምጎደለ። እግዚኣብሔር ግን ብርእሱ ዝዕቀን እዩ። ነገር ግን መጽሓፍ ቅዱስ ገለ ካብቲ ምንጪ መገራጨዊ ኣብ መጽሓፍ ቅዱስ ዘሎ እሞ ክርእየኩም፣ ንዓና ብግልና ኮነ ከም ማሕበር ኮነ ከም ቤተሰብ ኮይነ እንታይ ንመሃረሉ ክርእየኩም እየ። መጀመርያ ኣብ ግብሪ ሃዋርያት ምዕራፍ 6 ክወስደኩም እየ። ኣብኡ ገለ ሰባት ኣለዉ። መባኣሲኦም ኣብ መንጎ ጽርኢ፣ ኣብ መንጎ ኣይሁድን ኣብታ ቤተ ክርስቲያን ውሽጢ ግጭት ተፈጢሩ። መጋጨዊኦም ድማ እንታይ እንተ ኢልና፣ ምግቢ ክመቕሉ ከለዉ ነተን ኣንስቲ ጽርኢ ነፊጎመን ወይ ከዓ ጎስዮመን ይብለና። ስለዚ ኣብቶም እብራውያን ኣጉረምሪሞም ይብለና። ስደተኛታት ነይሮም ኣብኡ ዝመፁ። ስለዚ ኣብታ ቤተ ክርስቲያን ኣብ መንጎ እቶም ደቂ ዓድን እቶም ካብ ገለ ዝመፁን ምፍልላይ ስለተገብረ፣ ወገነይ ወገንካ ስለተገብረ፣ ንእሽተይ ምግርጫው ተፈጢሩ። ስለዚ መብዛሕትኡ እዋን ካብቲ ዝፍጠር ሎሙን ኣብ ቤተ ክርስቲያን ወገነይ ወገንካ፣ ምክንያቱ ኣዳልዮም ማለት እዩ። ምድላዎም ስለ ዘዳለዉ ምግርጫው ተፈጢሩ። ኣብቶም ኣመንቲ እብራውያንን ኣብቶም ኣመንቲ ጽርኢ እብራውያንን ፍልልይ ነይሩ። ስለዚ በዚ ነገር ብወገነይ ወገንካ ግጭት ተፈጢሩ። ስለዚ ምፍልላይ ወይ ከዓ ዓሌት ክኸውን ይኽእል፣ ኣውራጃ ክኸውን ይኽእል፣ ቋንቋ ክኸውን ይኽእል፣ መልክዕ ክኸውን ይኽእል፣ ካልእ ዝተፈላለየ ነገር መበገሲ ባእሲ ክኸውን ይኽእል እዩ። ኣብ ሓዳር ኮነ፣ ኣብ ቤተ ክርስቲያን ኮነ፣ ኣብ ኣዝማድ ኮነ፣ ኣብ ፈተውቲ ኮነ፣ ኣብ ጎረባብቲ ኮነ፣ ዓሌት ዓሌትካ፣ ጎረቤተይ ጎረቤትካ ወይ ከዓ ወገነይ ወገንካ እንተ ደኣ ኣምፂና፣ እዚ ንመባኣሲ ሓደ መበገሲ ክኸውን ይኽእል እዩ። መጽሓፍ ቅዱስ ኣብ ቤተ ክርስቲያን ወይ ከዓ እዚ ካብ ረኣና፣ ኣብ ቤት ከዓ መጽሓፍ ቅዱስ እንታይ ይብለና? ያዕቆብ ንዮሴፍ ኣዝዩ ይፈትዎ ነበረ እሞ፣ ስለዚ ድማ ወለል ዝብል ቀመሽ ገበረሉ ይብለና። ደሓር ብድሕሪኡ ኣሕዋቱ ድማ ኣዝዮም ቀንኡሉ ይብለና። ሕጂ ያዕቆብ ኣብቲ ገዛ እንታይ ኣምፂኡ እንተ ደኣ ኢልና፣ ኣብቲ ገዛ ገለ ዝፈትዎም ነይሮም እሞ፣ ብፍላይ ንዮሴፍን ንሓውን ደቂ ራሄል ስለ ዝኾኑ፣ ነዲኦም ስለ ዝፈትዋ ዝነበረ፣ ኣብ መንጎ ደቂ ራሄልን ኣብ መንጎ ደቂ ልያን ፍልልይ ይገብር ስለ ዝነበረ፣ እዚ ፍልልይ እዚ፣ እዚ ወገን ንወገንካ ዝዓይነቱ ኣብ ደቂ ያዕቆብ ውግእ ኣምፂኡ። ንዮሴፍ ክሳብ ክሸጥዎን ክቐትልዎ ክሓስቡን ዝገበሮም እንታይ እንተ ደኣ ኢልና፣ እቲ ያዕቆብ ዝገበሮ ገለ ምድላው እዩ። ኣብ ውሽጦም ዘይሓሰብዎ ፍልይ ዝበለ ፌቨሪቲዝም ስለ ዝረኣዮም፣ እዚ ፌቨሪቲዝም ወይ ከዓ እዚ ምድላው እዚ ኣብዚ ልክዕ ኣብ መንጎ እብራውያንን ኣብ መንጎ ጽርእን ዝረኣናዮ፣ ንሱ ኣብ መንጎ እንዳ ያዕቆብ ኣትዩ ብዙሕ ምፍራስ ኣምፂኡ። ስለዚ ወገነይ ወገንካ ብኣውራጃ፣ ብቀቢላ፣ ብቋንቋ፣ ብኻልእ ካልእ ባእሲ ንምምጻእ ሓደ ምኽንያት እዩ። ኣብ ቤት ድማ እንተ ደኣ ፌቨሪቲዝም ኣሎ፣ እንተ ደኣ ዝተፈላለየ ብወገነይ ወገንካ እንተ ደኣ ፈጢርና፣ ንቤትና ንኽነፍርሶ ሓደ መገዲ እዩ። መጽሓፍ ቅዱስ እንታይ ኢሉ? የሱስ ክርስቶስ እንታይ ኢሉ ብዛዕባ እታ መንግስቲ? ብኣጋንንቲ ዘውፅኦም ዘሎ ምስ በልዎ፣ ንሓድሕዳ ዝተፈላለየት መንግስቲ ክትቀውም ኣይከኣላን እዩ። ንሓድሕዳ ዝተፈላለየት ቤት ክትቀውም ኣይከኣላን እዩ። ስለዚ ቤት ንሓድሕዳ እንተ ደኣ ተፈላለያ፣ ወገነይ ወገንካ ክትብል እንተ ደኣ ጀሚራ፣ ክትወድቕ ጀሚራ ኣላ ማለት እዩ። ስለዚ ሰብ ሓዳር ንሓድሕድና እንተ ደኣ ንፈላለ ኣለና ኮይንና፣ እንተ ደኣ በዝን በትን ኮይንና ወገነይ ወገንካ ንብል ጀሚርና ኣለና ኮይንና፣ ነታ ቤት ክነፍርሳ ኦረዲ ጀሚርና ኣለና። መጽሓፍ ቅዱስ ግን ኩልኻትኩም ብክርስቶስ ሓደ ኢኹም እሞ፣ በዚ ኣይሁዳዊ ወይስ ጽርኣዊ የልቦን ኢሉ። በዚ ባርያ ወይስ ጭዋ የልቦን፣ በዚ ተባዕታይ ወይስ ኣንስተይቲ የልቦን ይብለና። ስለዚ እምበኣር ኣብ ማእከል ቤትና ወገነይ ወገንካ ብኻልእ ካልእን ፌቨሪቲዝም እንተ ደኣ ኣምፂና፣ ምፍልላይ እንተ ደኣ ኣምፂና፣ ቤትና ንሓድሕዳ ስለ ዝተፈላለየት ከነፍርሳ ጀሚርና ኣለና። ስለዚ ክንጥንቀቕ ይግባኣና። ካልኣይ ኣብ መጽሓፍ ቅዱስ ንረኽቦ ቅልጥፍ እናበልኩ፣ ገለ ካብቲ ኣብ ቤት ኮነ ኣብ ቤተ ክርስቲያን ዝፍጠር ንግጭት ዝመርሕ እንታይ እንተ ደኣ ኢልና፣ ናይ ብስለትን ፍልጠትን ፍልልይ ማለት እዩ። ኣብ መንጎ ኣዝዮም ዝተፈላለየ ኣተሓሳስባ ዘለዎም ሰባት ብኣተሓሳስባ ጥራይ ፍልልዮም ክልቲኦም ክገራጨዉ ይኽእሉ እዮም። ኣብ መጽሓፍ ቅዱስና ኣብ ቀዳማይ ቆሮንቶስ እንተ ደኣ ርኢናዮ፣ ክልተ ዓይነት ሰባት ኣለዉ እዩ። እቶም ሓደ እንታይ እዮም ዝበልዑ? ሓምሊ። እቶም ሓደ ኸዓ ጎይታ ሓራ ገይርና ኢሎም ስጋ ይበልዑ። ክልቲኦም ግን ኣብ መንጎኦም ግርጭት ነይርዎም። እንታይ እዮም ክገብሩ ነይርዎም እንተ ደኣ ኢልና፣ እቲ ኣዝዩ ፈላጥ ትሕት ተዝብል እሞ ተዝርድኦ። ስለዚ ጳውሎስ እንታይ ኢሉ? እምበኣር ሓወይ ኣነ ስጋ ብምብልዐይ እንተ ደኣ ዝዕንቀፍ ኮይኑ፣ ንዕኡ ስሒበ ንላዕሊ ገጸይ ከደይቦ ይክእልኒ፣ ኣነ ግን ክወርድ እኽእል እየ። ስለዚ ሓወይ ብኣይ ስጋ ብምብልዐይ እንተ ደኣ ዝዕንቀፍ ኮይኑ ንዘለኣለም ስጋ ይበልዕን ኢሉ። ኣሕዋተይ፣ ናይ ፍልጠት ፍልልይ ኣብ ቤተ ክርስቲያን፣ ኣብ ቤት ከኣ፣ ኣብ መንጎ ሰብኣይን ሰበይትን፣ ናይ ኣረዳድኣ ፍልልይ፣ ናይ ኣቲቱድ ፍልልይ፣ ናይ ፐርስፔክቲቭ ፍልልይ ከኣ ባእሲ ከምጽእ ይኽእል እዩ። ነገር ግን እቲ ዝሓሸ ነቲ ድኹም ክርድኦ ከሎ ኣዝዩ መፍትሒ እዩ። ስለዚ ሃዋርያ ጳውሎስ ከምዚ ኢልዎም ክጅምር ከሎ፣ ፍቕሪ ይሃንጽ ኢልዎም። ፍልጠት ይነፍሕ፣ ፍቕሪ ኸኣ ይሃንጽ ኢልዎም። ምኽንያቱ ስለ ዝፈለጥካ፣ ዝሓሽካ ስለ ዝኾንካ፣ ፍቕሪ ተዝህልወካ፣ ወሪድካ ኣብቲ ናይ ድኹም ሰብ ትሕት ክትብል እሞ ክትመዓራረ ምኽኣልካ። ነገር ግን ፍልጠት ይነፍሕ ኢልዎ፣ ፍቕሪ ግና ይሃንጽ ኢልዎ። ስለዚ ትሕት በሉ ኢልዎም። እቶም ልዕል ኢልኩም ዘለኹም ናይ ሓሳብ ምፍልላይ ክህሉ ከሎ፣ እቶም ብርኽ ዝበሉ ትሕት ክብሉ ይኽእሉ እዮም። እቶም ትሕት ኢሎም ዘለዉ ንላዕሊ ክብርኹ ኣሸጋሪ እዩ፣ ክበጽሕዎ ኣይክእሉን እዮም። እቶም ብርኽ ዝበሉ ግን ወሪዶም ኣብቲ ናይ ትሕቲኦም ዘሎ ሰብ ክኸዱ ይኽእሉ እዮም። ስለዚ ናይ ብስለትን ናይ ፍልጠትን ፍልልይ ኣብ መንጎ ሰብኣይን ሰበይትን እውን ግርጭት ከምጽእ ይኽእል እዩ። እቲ ዝሓሸ ነቲ ድኹም ክወርድን ትሕት ክብልን ከረድኦን ክሽከሞን ይግብኦ እምበኣር ኣሕዋተይ። ሳልሳይ፣ ኣብ ማሕበር ኣምላኽ እውን ከምኡ ስለ ዝኸውን፣ ኣብ ቤት እውን ቤተሰብ እናሰፍሐ ክኸይድ ከሎ፣ ቆልዑት ክውለዱ ከለዉ እናዓበና እናሰፋሕና ክንከይድ ከለና፣ ኣብ ቤተሰብ እውን ብዙሕ ዘይምርድዳእ ክፍጠር ይኽእል እዩ። ምኽንያቱ ሰብኣይን ሰበይትን በይኖም ነይሮም፣ ቆልዓ ይውሰኽ፣ ሓደ ክልተ ቆልዓ ይውሰኽ፣ እቲ ዝነበረ ሃዋሁ ብምሉኡ ምስ ተቐየረ፣ እቲ ምምሕዳር ይቕየር፣ እቲ መግቢ ይቕየር፣ እቲ ድኻም ይቕየር፣ እቲ ገዛ ይቕየር፣ እቲ ጽሬት ይቕየር። ቀደም ቆልዑት ዘይብልና ከለና፣ ሲንግል ከለና ንኣሓት ክንበጽሕ ንኸይድ እሞ፣ ሰለስተ ቆልዑት ገለ ዘለዎም ገዛ ትኸዶም እሞ፣ ፋሕ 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 ኢሉ ትሪኦ እቲ ገዛ። ደሓር ብልብኻ ሲንግል ስለ ዝኾንካ፣ እታ ዞም ገዛሲ መኾሰር የብሎም እንድዩ ትብል። ገጢምኩም ክኸውን ይኽእል እዩ። ደሓር ንባዕልኻ ሓደ መዓልቲ እግዚኣብሄር ውላድ ሂብካ፣ ከምኡ ምስ ኮንካ ግና፣ ንስኻ ንባዕልኻ ከምኡ ምስ ኮንካ እንታይ ትብል? ዋው፣ ለካ ከምኡ እዩ። ምኽንያቱ ቆልዑት ምስ ተወልዱ ዝልወጥ ነገር ብዙሕ ነገር ኣሎ። ስለዚ ቆልዑት ምስ ተወልዱ ዝቕየር ምምሕዳር ኣሎ፣ ዝቕየር ዓይነት ጸብሒ ኣሎ፣ ዝህሉ ድኻም ኣሎ፣ ሜስ ኣሎ። ካብኡ ዝተላዕለ እታ ቤት ናብ ዘይተደለየ ግርጭት ክትኣቱ ትኽእል እያ። እናሰፍሐት ትከይድ ከላ እግዚኣብሄር እናባረኻ ከሎስ፣ ነገር ግን እቲ ግርጭት ግን እናሰፍሐ ይኸይድ። ኣምላኽ እኳ እዩ ዝባርኻ ዘሎ፣ ዘስፍሓ ዘሎ፣ ነገር ግን ምኽንያት ኣይርድኦምኒ፣ ግን ኣብቲ ገዛ ግን ብዙሕ ነውጺ ክኸውን ይጅምር። ኣብ መጽሓፍ ቅዱስና ሓደ ግዜ ኣብርሃምን ሎጥን ሓቢሮም ምስ ወጹ፣ መጽሓፍ ቅዱስ ይብለና፣ ንክልቲኦም ድማ እታ ምድሪ ክትጾሮም ኣይከኣለትን። ክልቲኦም ሃብታማት ስለ ዝነበሩ፣ ካብቲ ሃብቶም ዝተላዕለ እታ ምድሪሲ ንክልቲኦም ክትጾሮም ኣይከኣለትን። ምብራኾምሲ መርገም ኮይንዎም፣ ንምፍልላይ ኮይንዎም፣ ክንዲ ዝተባረኹ፣ ክንዲ ዝበዝሑሲ ባእሲ ኮይኑ ይብለና። መንጎ ጓሶት ኣብርሃምን ጓሶት ሎጥን ውግእ ኮይኑ፣ ባእሲ ኮይኑ ይብለና። ከምኡ ድማ ቤት እናሰፍሐት ክትከይድ ከላ፣ ቆልዑት እናተወልዱ ክኸዱ ከለዉ፣ እንድዕ ነገራት እናገፍሐ ክኸይድ ከሎ፣ ኣብ ክንዲ በረኸት ኮይኑ፣ እግዚኣብሄር እኳ እዩ ባሪኽና። ስለዚ እናተለወጥና ንኸይድ፣ ከይተረዳኣና ግን ንግርጭትን ዘይተደለየ ውግእን ክለዓል ይኽእል እዩ። ባእሲ ክለዓል ይኽእል እዩ። ስለዚ ባእሲ ዝለዓለሉ መገዲ ገለ እየ ዝገልጽ ዘለኹ። ብዙሕ ምኽንያት ክህሉ ይኽእል እዩ። ካብቲ ምኽንያታት ገለ ግን ምስ መጽሓፍ ቅዱስ ከተሓሕዞ ይፍትን ኣለኹ። ስለዚ ቆልዑት ምስ ተወልዱ፣ ቤት ምስ መጸ፣ ምናልባት እናገፋሕና ምስ ከድና፣ ምግቢ ምስራሕ ብዙሕ ምስ ኮነ፣ ዓይነታት ምግቢ ምናልባት ናይ ህፃናውንትን ናይ ዓበይትን ናይ ኣዝዮም ቶድለርስን በበይኑ ዓይነት ምስ ኮነ፣ ድኻም ይበዝሕ። ኣደ ፍራስትሬት ትኸውን፣ ኣቦ ፍራስትሬት ይኸውን እሞ ንሓድሕዶም ክጋጨው ይጅምሩ። እዚ እውን ገለ ካብቲ ግጭታት እዩ ማለት እዩ። ስለዚ ብዙሕ ዓይነት ግጭት ምኽንያታት ኣሎ። ናይ ባህሪ ክኸውን ይኽእል እዩ። ነገር ግን መሰረት ግን ስለ ዘለዎ፣ ምናልባት ከም ሰብኣይን ሰበይትን እውን ብዙሕ ዘገራጭዎም ነገር ኣሎ። እዚ ድኻም እዚ ምስ መጸ፣ እቲ ግዜ ምሕላፍ ሓቢርካ ምስ ተወደአ፣ እቲ ዝነበረ ናይ ቀደም ግዜ ከም ቀደሙ ክኸውን ኣይክእልን እዩ። ከምኡ ክኸውን ስለ ዘይክእል ድማ ብዙሕ ከጋጭዎም ይኽእል እዩ። ስለዚ ገለ እየ ዝጠቅስ ዘለኹ፣ ምስቲ ኣብ መጽሓፍ ቅዱስ ዘሎ ከዓ ከተሓሕዞ ይፍትን ኣለኹ። ምናልባት ኩላህና እናሓወየሉ መገዲ፣ ሰብ ሓዳር ብፍላይ ኩላህና እውን ናብ ምሕዋይ እንመጻሉ መገዲ፣ እታ ቀንዲ ኣብነት ክበኩም ዝደሊ፣ ኣመንቲ ክገራጨው ይኽእሉ እዮም። ሰብኣይን ሰበይትን ተጋራጭዮም ስለ ዘለዉ ማለት መንፈሳዊ ህይወቶም ከም ዝበልኩም ዓንተ ወይ ምግርጫው ፓርት ናይ ሓዳር እዩ። ምግርጫው ኣብ ቤተ ክርስቲያን፣ ኣብ ኣገልግሎት፣ ኣብ መዘምራን ክትህሉ ከለኻ ክትገራጮ ናይ ግድነት እዩ። ኣብ ጸሎት ከለኻ ብገለ ከሰሓሕበካ ብገለ ኣይግብኦን፣ ነገር ግን ከም ሰብ ክትገራጮ ትኽእል ኢኻ። ስለዚ እቲ ምንጩ ኣበይ ምዃኑ ዳሕራይ ከርእየኩም እየ። ነገር ግን ዘሎ ባህርያዊ ሰብ ሓዳር ድማ ክምርዓዉ ከለዉ፣ ምስ ተመርዓዉ ክኸዱ ክኸዱ ከለዉ፣ ኣብ መገዲ ቆልዓ ክወልዱ ከለዉ፣ ካልኣይ ቆልዓ ክወልዱ ከለዉ ምግርጫው ንቡር እዩ። ምናልባት ኣብ መጽሓፍ ቅዱስና ካብቶም ዓበይቲ ዝበሃሉ ኣገልገልቲ ኣብ መንጎ ጳውሎስን ባርናባስን ሓደ ግዜ ባእሲ ነይሩ። ምናልባት መጽሓፍ ቅዱስና ክነንብቦ ከለና እንታይ ይብለና? ብዛዕባ እዚ ንሓድሕዶም ክሳብ ዝፈላለዩ ኣብ መንጎኦም ባእሲ ኮነ ይብለና። ኣብ መንጎ መንን መንን እዮም እዚኣቶም? ኣብ መንጎ ባርናባስን ጳውሎስን። ባርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ ይብለና። እምበኣር እንታይ ከርእየኩም ደልየ ምስለኩም? ባርናባስን ጳውሎስን ክበኣሱ እንድሕር ክኢሎም፣ ዝፈላለዮም ነገራት እንተ ደኣ ኣሎ ኮይኑ፣ ሰብኣይን ሰበይትን ድማ ክበኣሱ፣ ገለ ነገር ከጋራጭዎም ይኽእል። ምግርጫው ዘሎ እዩ። መገላግልቲ ይገራጨው፣ ሓቢሮም ዝዝምሩ ይገራጨው፣ ሓቢሮም ዝጽልዩ ይገራጨው። ነገር ግን መበገሲኦም ክንፈልጦን ከም ዘሎ ፈሊጥና ከዓ መፍትሒ ክንደልየሉ ይግባአና። ምናልባት እዚኣቶም መበገሲ ነይርዎም እዩ። ማርቆስ ዝበሃል እዩ። ማርቆስ ሓደ ግዜ ገዲፍና ስለ ዝኸደ፣ እሙን ስለ ዘይነበረ ኣይንወስዶን ኢልና ጳውሎስ። ከምኡ ከዓ ባርናባስ ከዓ ኣይፋልና ንውሰዶ ኢሉ በዚኦም ተፈላለዮም። ስለዚ ክልቲኦም ተፈላለዮም ማለት እዩ። ነገር ግን ሓደ ነገር ክነግረኩም ኣሕዋተይ፣ ንኩልኻትኩም ቻለንጅ ክገብረኩም። ባርናባስን ጳውሎስን ተፈላለዮም፣ ብድሕሪኡ ዳርጋ ኣይተራኸቡን። ኣብ ገለ እዋን ተራኺቦም ኩን መጽሓፍ ቅዱስና ግብረ ሃዋርያት ግና ክራኸቡ ይንረኽቦም ኢና። እዚ ማለት ግን መንፈስ ቅዱስ ንጳውሎስን ንባርናባስን ኣይትፍለዩለይ ኣይበሎምን ማለት ድዩ? ሰብ ድዩ ደኺሙስ መንፈስ ቅዱስ እዩ ተጋግዩ? ጳውሎስን ባርናባስን ፍለዩለይ ዝበለ መንፈስ ቅዱስ እዩ። ጳውሎስን ባርናባስን ዝተፈላለዩ ከዓ ንሳቶም እዮም። ንሳቶም ስለ ዝተፈላለዩ መንፈስ ቅዱስ ኣይተዛረቦምን ነይሩ ማለት ኣይኮነን። ሓንሳብ ሓንሳብ ሰብ ሓዳር ምስ ተጋራጨው ምስ ተባኣሱ ቀደሙ ፍቓድ ኣምላኽ ነይሩ ድዩ ይብሉ። ፍቓድ ኣምላኽ ነይርዎ። ንስኻትኩም ደኣ ደኺምኩም እምበር፣ ንሕና ደኣ ንደክም ኣለና እምበር፣ እቲ ምግርጫው ደኣ መጺ እምበር፣ እቲ ማዕበል ደኣ መጺ እምበር፣ ማዕበል ስለ ዝበርትዐ መጀመርያ ፍቓድ ኣምላኽ ኣይነበረን ማለት ኣይኮነን። ፍቓድ ኣምላኽ ነይሩ፣ ነገር ግን ንሕና ንደክም ኣለና። ንጳውሎስን ንባርናባስን መንፈስ ቅዱስ ኣብ ማእከል ኣኼባ ንጳውሎስን ንባርናባስን ምእንቲ ከገልግሉኒ ፍለዩለይ ኢሉስ፣ ዳሕራይ ግና ጳውሎስን ባርናባስን ተፈላለዮም። ስለዚ ምፍልላዮም ናታቶም ድኻም እምበር ናይ መንፈስ ቅዱስ ፍቓድ ስለ ዘይነበረ ኣይኮነን ኣሕዋተይ። ስለዚ ብዙሕ ግዜ ንሪኦ እንታይ እዩ፣ ሰባት ሕቶ ክፈጥሩ ከለዉ፣ ሰብኣይን ሰበይትን ምስ ተጋራጨው ፍቓድ ኣምላኽ እኳ ኣይነበረን፣ ቀደሙ እኮ ከምዚ እኮ ኢልኒ፣ ብርግጽ ፍቓድ ኣምላኽ ነይሩ ኢልና ኢና ኣቲናዮ፣ ፍቓድ ኣምላኽ ድማ እዩ። ነገር ግን ንሕና ንደክም ኣለና። ጳውሎስን ባርናባስን ደኣ ተጋግዮም ተፈላለዮም እምበር መንፈስ ቅዱስ ብሓቢሮም ክኸዱ ፍለይለይ ኢሉ ጸዊዕዎም ነይሩ እዩ። ኣብ ቅድሚ ኣኼባ እዩ ጸዊዕዎም። ህዝቢ ኣምላኽ ብዙሕ ግዜ ምስ ተገራጨና፣ ብዙሕ ግዜ ምስ ተናወጽና ናይ መጀመርያ ዝነበረ ሕቶ ኢና ነምጽእ። እምበር ዶ ፍቓድ ኣምላኽ እዩ? እምበር ዶ እግዚኣብሔር ተዛሪቡ እዩ? እምበር ዶ ካብ ኣምላኽ ሰሚዐዮ ንብሎ ነገር ካብ ኣምላኽ ሰሚዕካዮ ክነስኻ፣ ሕጂ ግን ማዕበል ምስ በርትዓካ ናትካ እስኻ ደኺምካ እምበር መንፈስ ቅዱስ ኣይደኸመን ኣሕዋተይ። ብዙሕ ግዜ መንፈስ ቅዱስ ተዛሪብና ክነሱ፣ ዲያብሎስ ግን ነቲ ኣብ ውሽጢ ስጋና ዘሎ ክፍኣት ኣኹይሱ ንዕኡ ኣለዓዒሉ ማዕበል የናውፀናን። ልክዕ ከምዚ ንጳውሎስን ንባርናባስን ክፈላለዮም ከሎ ዝፈላለየሎም ምኽንያት ኣለዎም። ነቲ ኣብ ውሽጦም ዝነበረ ተዓንቶ ዘንበብክዎ ትምኒት፣ ስጋውነት፣ ቅንኢ፣ ባእሲ ንዕኡ ኣለዓዒሉ ደኣ ኣባኢስዎም እምበር መንፈስ ቅዱስ ብሓደ ክኾኑ ይጸዊዕዎም። ስለዚ ስለ ዝተፈላለዩስ ፍቓድ ኣምላኽ ኣይነበረን ማለት ከይመስለኩም። መፈላለዮም ስጋውነቶም እዮም። ምናልባት መን እዩ ተረጋጊዩ? ሎማዓንቲ ክዛረበኩም ግዜ የብለይን። እሱ ይኮነን እቲ ጉዳይ። ሰብኣይ ድዩ ዝጋገ፣ ሰበይቲ ድያ ትጋገ ኣይኮነን ጉዳይ። ሕጂ እውን ጳውሎስ ድዩ ባርናባስ ንዑ ይኮንኩ ከርእየኩም ደልየ። ሓዲኦም ደኺሙ ኣሎ። ዝገርመኩም ወይ ሰብኣይ ወይ ሰበይቲ ምግርጫው ማለት ሓዴኻ ክደክም ከሎ ማለት እዩ። ወይ ክልቴኻ ትደክም ወይ ሓዴኻ ይደክም። ነገር ግን እንተስ ክልቴኻ እንተስ ሓዴኻ ነቲ ናይ እግዚኣብሔር ሓሳብ ግን ኣይቅይሮን እዩ ኣሕዋተይ። ስለዚ መብዛሕትኡ እዋን ሎሚ እውን ገሌኻትኩም ተሓስቡ ትህልው ትኾኑ ኢኹም። ኣምላኽ ዶ ፍቓዱ ነይሩ ኢልኩም ኣብ ሕቶ ፈጢርኩም ናብ ዘየድልየኩም ሃለውለው ዝኣተኹም ኣምላኽ ፍቓዱ እዩ ነይሩ፣ ሕጂ እውን ፍቓዱ እዩ። ኣብ ኪዳን ዘለኹም ኩልኻትኩም ቀደም ኣምላኽ ፍቓዱ፣ ሕጂ እውን ፍቓዱ እዩ። ናይ ብሓቂ ከስምረልኩም እደሊ። ሎሚ ስለ ዝደኸምኩም፣ ማዕበል ስለ ዝበርትዓኩም፣ ነፍስኹም ክትወፅእ ስለ ዝደለየት እግዚኣብሔር ኣይተዛረበኩምን ማለት ከይመስለኩም። ኣብ ሓደ ዘምጻኩም ኣምላኽ ጥራይ እዩ። ሰብ ብሓይሉ ናብ ሓደ ኣይመጽእን እዩ ኣሕዋተይ። ስለዚ ጸላኢ ግን እንታይ ይገብር? ነቲ ፍቓድ ኣምላኽ ሸርሺሩ፣ ፍቓድ ኣምላኽ ድዩ ኣይኮነን ሕቶ ኣምጺኡ ናብ ዘየድሊ ጎደና ከእትወና፣ ናብ ጎደና ፍትሕ ዝበሃል ሰይጣናዊ መገዲ ከእትወና ናብ ገጹ እዩ ዝመርሓና። ስለዚ ኣሕዋተይ እምበኣር ማዕበል ምስ በርትዓና፣ ምስ ተናወጽና፣ ግርጭት ዘሎ እዩ። ስለ ዝተገራጨና ኣምላኽ ኣይነበሮን ማለት ኣይኮነን ኣሕዋተይ። ኣምላኽ ነይርዎ፣ ኣምላኽ ፈቒድዎ፣ ኣምላኽ ባሪኽዎ። ነገር ግን ሕጂ ስጋውነትና፣ ሕጂ ትምኒትና፣ ሕጂ ውድቀትና ግን ናብ ከምዚ ምጺእና ኣሎ። ስለዚ እምበኣር ኣሕዋት ኣሓት ክብለኩም ዝደሊ ንኩልኩም ሰብ ሓዳር ኮነ ኣሕዋት ናይ እግዚኣብሔር ፍቓድ እትጠራጠሩ ብምሉእኹም እሞ ብፍላይ ሰብ ኪዳን ዝኾንኩም ኣምላኽ ሓቢርዎስ ፍቓድ ኣምላኽ እዩ። ፒሪየድ። ኣምላኽ ፍቓዱ እዩ። ጎደና ኪዳን ድማ ምስ ኣተኻዮ ዘይትወጾ ሓደ መገዲ እዩ። መውፅኢ ይብሉን። ስለዚ ምርጫ ስለ ዘይብልካ ናይ እግዚኣብሔር ሓሳብ እውን ስለ ዝኾነ ሙሉእ ፍቓድ ኣምላኽ እውን ስለ ዝኾነ ክትፈትሖ ጥራይ ዘለካ ማለት እዩ። ምግርጫው ይፍጠር እዩ፣ ነገር ግን ነቲ ዝተፈጠረ ግርጭት ግን ትፈትሖ ማለት እዩ። ስለዚ ኣሕዋተይ ኣብ መንጎ ዓበይቲ ከም በዓል ጳውሎስ ዝኣመሰሉ እኳ ግርጭት ዝተፈጥረስ ሰብኣይን ሰበይትን ተተገራጨውስ ዘገርም ኣይኮነን። ክፈትሕዎ ጥራይ ዘለዎም። እሺ፣ መጽሓፍ ቅዱስና ኣብ መንጎ ጳውሎስን ጴጥሮስን ባእሲ ነይሩ ብለና ሓደ መዓልቲ። ጳውሎስን ጴጥሮስን ተባኢሶም። ጳውሎስ ኣብ መንጎ እዞም ኩሎም ህዝቢ ደው ኢሉ ንጴጥሮስ ነዚ ዓንዲ ኣዋርድ ኣቢልዎ፣ ኣንታ ግብዝ ኢልዎ። መን ቁኑዕ ነይሩ እዩ? ሕጂ እኳ ኣይኮነን ዘድልየኒ ሕጂ እውን ኣሕዋተይ። ነገር ግን ከም በዓል ጴጥሮስ ዝኣመሰሉ እውን ኣብ ከምዚ ዝኣትዉ እንተ ደኣ ኮይኖም ሰብኣይን ሰበይትን ምግርጫዎም ሲ ዓበ ነገር ኣይኮነን። ተጋራጭዮም፣ ነገር ግን ክፈትሕዎ ጥራይ እዩ ዘለዎም ኣሕዋተይ። ስለዚ ምግርጫው ዘሎ እዩ ኣብ ሓዳር፣ ምግርጫው ዘሎ እዩ ኣብ ቤተ ክርስቲያን፣ ምግርጫው ዘሎ እዩ ኣብ ናብራ፣ ኣብ ሕብረተሰብ። ስለዚ እዮም ፖሊስ ዘለዉ። ቤት ፍርዲ ኣሎ፣ ፖሊስ ኣሎ ኣብ ሙሉእ ዓለም። ቤት ፍርዲ ዘይብሉ ኣብ ሙሉእ ዓለም ሃገር የለን። ፖሊስ ዘይብሉ ኣብ ሙሉእ ዓለም ሃገር የለን። ምኽንያቱ ስለ ዘሎ፣ እዚ ነገር እዚ ኣብ ኩሉ ሰብ ስለ ዘሎ። ስለዚ ግብዝነት ናይ ጴጥሮስ ምስ ረኣኹ ኢሉ፣ ስለዚ ናህና ግብዝነት ሓንሳብ ሓንሳብ ርኢኹም ኣሕዋተይ፣ ኣከያይዳና፣ ኣተኣትዋና፣ ኣዋፃኣና ናይ ሓሳብ ፍልልይና ባእሲ ከምጻልና ክእል እዩ። ኢንፋክት ኣብ መጽሓፍ ቅዱስና ኣብ ፊልጵ ምዕራፍ 4 ቁጽሪ 2 ከ እንታይ ይብል? ኣብ መንጎ ክልተ ደቂ ኣንስትዮ ዲያቆናት ዝነበራ ኣብቲ ማሕበር ኦዴንያን ሲንጢቄን ዝበሃላ ከዓ ተባኢሰን ተፈላለየን ክረኣያ ከለዋ ሲ ሓቢረን ኮፍ ዘይብላ ኮይነን ጳውሎስ ክምዕደን ከሎ ሓንቲ ሓሳብ ክትሓስባ ናይ ሓሳብ ፍልልይ ኣብ መንጎ ሰብኣይን ሰበይትን፣ ኣብ መንጎ ዕሩኽ፣ ኣብ መንጎ ኣሓት፣ ኣብ መንጎ ኣዝማድ ግርጭት የምጽእ እዩ። እዚ ኸ ኣብ መጽሓፍ ቅዱስና ኣሎ፣ ኣብ ቤትና ኣሎ፣ ኣብ ነፍሲ ወከፍ ቤት ኣሎ። ስለዚ ግርጭት ኣሎ፣ ግርጭት ይገጥም እዩ። ሰብኣይን ሰበይትን ይገራጨው እዮም። ስለዚ ተገራጨው ግን ኣይፋትሑን እዮም። ሰብኣይን ሰበይትን ብሓሳብ ይፈላለዩ እዮም። ብሓሳብ ስለ ዝተፈላለዩ ግን ኣይፋትሑን እዮም። ምናልባት ክፈትሕዎ እዮም። ሓንቲ ምርጫ ዘላ እንታይ እያ ትልኩምኒ? ንኽፈትሕዎ ክዘራረቡ ኣለዎም። ሓደ ግዜ ሎማ ዓንቲ ክጽሊ ክሓስብ ከለኹ ይዝክሮ ነይረና ሓደ ሓው ኣብ ገዝኡ ኮፍ ኢለ ከለኹስ መገላገልትና እዩ እሞ ምስ ሰበይቱ ንእሽተይ ተገራጭ እዩ። ድሓር ኣነ ድሓን ሕደር ኢለ እዮም ገዛ ምስ ከድኩ ንጽባሒቱ ንጎ ምስ ተራኸብና ከመይ ደኣ ትማሊ ከመይ ኮንኩም ኢለ እዮም። ዝመለሰለይ መልሲ ናይ ብሓቂ ደስ ዘብል እዩ። "I had no option" ኢለኒ። ምርጫ ስለ ዘይብለይ ክፈትሖ እዩ ነይርኒ። ሰብ ሓዳር ምርጫ የብልናን፣ ክንፈትሖ ጥራይ እዩ ዘለና። We don't have any option. ክንፈትሖ ጥራይ እዩ ዘለና። ነገር ግን ንኽንፈትሖ ክንብገስ ከለና ገለ ከካፍለኩም ኣሕዋተይ፣ ብዙሕ መገዲ ህሉ እዩ፣ ግን ገለ ከካፍለኩም ብፍላይ ድፍጠር ሽግራት ኣብ መጽሓፍ ቅዱስና ድሕሪ ውድቀት ናይ ሰብ፣ ድሕሪ ውድቀት ናይ ኣዳም፣ ኣዳም ቅድሚ ምውዳቑ ፍጹም እዩ ነይሩ። ምስ ወደቐ ግን ንመጀመርያ ግዜ ክኸስስ ጀሚሩ። ንእግዚኣብሔር ከሲስዎ፣ "እታ ዝሃብካኒ ሰበይቲ" ኢልዎ። ነታ ዝሃቦ ሰበይቲ፣ ንበረኸቱ ዝሃባ ሰበይቲ ንዓኣ እውን ኣሕሊፉ ሂብዋ። መሊሱ እውን ጥራይ ስለ ዝኾነ ከዓ ሓፊሩ፣ ተሓቢኡ። ድሕሪ ዓመፅ ናብ ዓለም ምእታዉ፣ ሓጢኣት ምውዳቑ፣ ዓለም ፍርሂ፣ ጥርጥር፣ ክሲ፣ ምክሳስ፣ ባእሲ፣ ቅትለት መጺኡ፣ ዓመፅ መጺኡ። ኣብ ዓለም ኣሎ፣ ኣብዛ ዓለም እዚ ኣሎ። ኣብ ዓለም ኣሎ ክንብል ከለና ዝገርመኩም ኣበይ እዩ ዘሎ? ኣበይ ዘሎ ይመስለኩም? ኣብዚ ገዛ፣ ኣብ በርሚንግሃም ጥራይ፣ ኣብ ለንደን ሓንሳብ ሓንሳብ፣ ኣብ ኒውዮርክ ወይ ከዓ ሳን ፍራንሲስኮ ትበሃል ኣላ ኣብ ኣሜሪካ፣ ብግብረ ሰዶምነት ፍልጥቲ ከተማ። ኣብ ዓዲ እንግሊዝ ከዓ ብሪስቶል ትበሃል። ኣብኣ ጥራይ ዘሎ ኣይፋሉን። እዚ ነገር እዚ ኣብ ውሽጥና እዩ ዘሎ። ዝገርመኩም ኣብዚ መንደቕ የለ፣ ኣብዚ ከተማ የለ፣ ኣብ ውሽጢ ሰብ እዩ ዘሎ። እቲ ሓደጋ ከዓ እሱ እዩ። ኣብ ከተማ ተዝኸውን ካብቲ ከተማ ማሃደምና፣ ኣብ ሃገር ተዝኸውን ካብቲ ሃገር ማሃደምና፣ ኣብ ቤት ተዝኸውን ካብ ቤት ማሃደምና። እዚ ግን ኣብ ውሽጢ ስጋና እዩ ዘሎ። ስለዚ ኣብ ውሽጢ ስጋና ኮይኑ ከዓ እዩ ዝዋግኣና። ተገይሽና ምሳና ገይሽ፣ ነፋሪት ተሰቐልና ነፋሪት ምሳና ስቀል። ሓሪቑ ናብ ነፋሪት ተሰቕለ ሰብ ሓሪቑ እዩ ዝውዳእ። ኢንፋክት ሓንቲ ሰበይቲ እንግሊዛዊ ሲ ሰብኣያ ኩሉ ግዜ የሕርቓ ነይሩ። ሕጂ ኣሕሪቕዋ ከም እንዳሕረቓ ከሎ ከዓ ተባኢሱ፣ መይቱ፣ ሃንደበት መይቱ። ምስ ሞተ ፍልጥቲ ስለ ዝነበረት ሓቲቶማ፣ "ኣንቲ ምስ ሰብኣይክስ ከምዚ ምንባርኩም ንፈልጥ ኢና፣ ክትፈትሕዮስ ሓሲብ ክትፈልጥ ዶ?" ኢሎማ። "ክፈትሖ እኳ ሓሲበ ይፈልጥኒ እየ፣ ክቐትሎ ግን ኩሉ ግዜ ይሓስብ ነይረ።" ምኽንያቱ ትሪኦ ኣለኹም፣ እቲ ውሽጢ ትሪኦ ኣሎ፣ መይቱ ክነሱ እኳ እዩ። እቲ ኣብ ውሽጣ ዝነበረ፣ ኣብዚ ውሽጥና ዘሎ ክፍኣት፣ ሰብ ኣብዚ ውሽጥና ዘሎ ክፍኣት፣ ብባህርና ደቂ ቁጥዓ ኢና። ኣብ ነፋሪት ሰቒልና ሰብ መይቱ ወላ ሓሊፍ ዝኸይድ ኣይኮነን ዝገርመኩም። ስለዚ ድማ ኢና ኣበይ ከም ዘሎ ተፈሊጥናዮ፣ ግርጭት ኣብዚ ውሽጢ እዩ ዘሎ። ከመይ ኢሉ ከም ዘሎ ብሓደ መዓልቲ ዝውዳእ ኣይኮነን። እዚ ወርክሾፕ ክንገብረሉ ኣለና። ኮፍ ኢልና ኩላህና ወርክሾፕ ጌርና ክንዛረበሉ ኣለና። ግን ብዓቕመይ ንእሽተይ ክዛረብ ክፍትን። ንኣብነት ክንዛረብ ከለና ሰብኣይን ሰበይትን ምስ ኣሕዋት ምስ መገላግልቲ እንታይ ኢኻ ክትብል ደሊኻ? እንታይ ኢልካ ኸ ተዛሪብካ? እቲ ንስኻ ዝበልካዮን ተዛረብካዮን ሓደ ድዩ? ትፈልጡ እንታይ ማለት እዩ ምዃነይ? ክትብሎ ዝደለኻን እቲ ዝዛረቦን ዝፈላለየሉ እዋን ኣሎ። ንሰብ ክትንእዶ ደሊኻ ከለኻ እንከይተረዳእካ ትኸሶ። ወይ ድማ ብዛዕባ እቲ ዝበልካዮ ነገር ብጻይካ እንታይ ሰሚዑ? ወይ ብጸይትኻ እንታይ ተረዲእዋ? እቲ ንስኻ ዝሓሰብካዮ ድዩ ተረዲእዋስ እቲ ዝበልካዮ? ዝሓሰብካዮን ዝበልካዮን እንድሕር ተፈላልዩ፣ እሳ ዝሰማዓቶ እውን ካልእ ክኸውን ይኽእል እዩ። ስለዚ ብጻይካ ወይ መዘራርብትኻ ብዛዕባ ዝበልካዮ ነገር እንታይ ይሓስብ? ሓደ ኣብነት ክርእየኩም እየ። ኣብ ኢያሱ ምዕራፍ 22 ኣሎ። ቀረባ እዋን ከነንብቦ ከለና ይገርመኒ ነይሩ። ኣብ ኢያሱ ምዕራፍ 22 ሓደ ታሪኽ ኣሎ። ደቂ እስራኤል እቶም 10 ነገድ በይኖም ከይዶም፣ እቶም ክልተ ነገድ ከኣ፣ ነገድ ሮቤልን ነገድ ጋድን ከኣ ኪኖ ሩባ ዮርዳኖስ ተረስትዮም። ምስ ተረስተዩ እንታይ ኢሎም ሓሲቦም? ድሕሪ ነዊሕ ዓመታት ሲ እግዚኣብሄር ኣይርስትኹምን እዩ፣ ንኣምላኽ ኣይትፈልጥዎን ኢኹም ከይንበሃል ምእንቲ ሲ ንመዘከርታ ሲ ሓደ ነገር ንስራሕ ኢሎም ኣብቲ መንጎ ሰሪሖም፣ ህንፃ ሃኒፆም፣ ሓደ መሰዊ ነገር ሃኒፆም ንመዘከርታ። እቲ ንመዘከርታ ግን ንመን እዮም ሰሪሖሞ? ንእግዚኣብሄር ክብሪ እዮም ሰሪሖሞ። ንኣሕዋቶም ከኣ ኣሕዋቶም ምዃኖም፣ ስግኦም ምዃኖም ንመዘከርታ፣ ኣምላኾም ድማ ንኽልቲኦም ንኹሎም ኣምላኾም ምዃኑ መዘከርታ እዮም ኣብኡ ሰሪሖሞ፣ ኣብኡ ትረኽብዎ ኢኹም። ዳሕራይ ግን ደቂ እስራኤል ምስ ሰምዑ፣ እቶም 10 ነገድ ግን እንታይ ኢሎም መሲልዎም? እዚኣቶም ካባና ምስ ተፈለዩ፣ ካብ ንኣምላኽ እስራኤል ገዲፎም ካልእ ኣምላኽ ከምልኹ መሰዊኡ ሰሪሖም ኣለዉ ተባሂሎም 10 ነገድ ተኣኻኺቦም ሰራዊት ኣልዒሎም ነቶም ክልተ ነገድ ክጭፍልቕዎም ደልዮም፣ ክቀትልዎም ደልዮም፣ ከጥፍእዎም ደልዮም። ዝገርም ግን እቶም ክልተ ነገድ ኣይፈለጡን ኣለዉ። እቲ ዝገበርዎ ከዓ ምንም ጌጋ የብሉን። ነቲ እዚኣቶም ዝሓስብዎ ዘለዉ ዘርጉድ እዩ። ነቲ ዝሓስብዎ፣ ነቲ ዝኣምንዎ ነገር ዝድርብ እዩ። ነገር ግን እቲኦም ኣይፈለጡን። ዳሕራይ ግን ቅድሚ ምባእሶም ፊንሃስን ካልኦት ካህናትን ልኢኾም ከዘራርብዎም፣ ንስኻትኩም ሲ ምስ ተፈለኹም ንእግዚኣብሔር ሓዲግኩም ንኻልእ ኣምላኽ ምእንቲ ከተምልኹስ ካልእ መሰዊኢ ሰሪሕኩም ምስ በልዎም፣ ንሳቶም ግና ኣብ እግዚኣብሔር ግደ የብልኩምን ኢልኩም ደቅኹም ንደቅና ምፍራህ እግዚኣብሔር ከም ዝሓድጉ ይገብርዎም፣ ኣብ መንጎናን ኣብ መንጎኹምን ደኣ ምስክር እዩ ንብሎም ኣለና በልዎም። እንታይ ማለት ይመስለኩም? እዚ ሲ ደቅኹም ንዓና ንደቅና እግዚኣብሔር ኣይናትኩም እዩ ከይብልዎም ምእንቲ፣ ንኣምላኽ ካብ ምፍራህ ንድሕሪ ገጾም ከይምለሱ ምእንቲ ንመዘከርታ ዝገበርናዮ እዩ። ዝገርመኩም እቲ ዝገበርዎ ካልእ እዩ። እቶም ኣሕዋቶም ዘንበብዎ ከዓ ካልእ እዩ። እቶም ኣሕዋቶም ዝሰምዕዎ ከዓ ካልእ እዩ። ዳሕራይ ግን ሳላ ንሓድሕዶም ዝተረዳድኡ ካብቲ ውግእ ድሒኖም፣ ካብቲ ውግእ ድሒኖም። መድሓኒኦም ምኽንያት እንታይ ተዳልኩም ሓቲቶሞም። ካብ መጀመርትኡ ሰራዊት ዘሰልፍ ኣይነበሮምን። ነገር ግን ሰራዊት ኣሰሊፎም ቅድሚ ምውግኦም እስከ ንሕተቶም ኢሎም። ኣሕዋተይ፣ ብዙሕ ግዜ ንግርጭት ሽግር ዝኾነና እንታይ እንተ ደኣ ኢልና፣ ከይተዛረበ ከሎ ሰብ ባዕልና ንድምድሞ። ከምዚ እዩ ሓሲቡ ዝኸውን፣ ከምዚ እያ ሓሲባ ትኸውን፣ ከምዚ እዩ ማለቱ ንግምት። ሓንሳብ ሓንሳብ ንኣሽቱ ነገራት የባእሰና፣ ዘይጠቅም ነገራት፣ ዘይጠቅም ነገራት፣ ትዕቢት ስለ ዘሎ ዘይጠቅም ነገራት የባእሰና፣ ገዛ የፍርስ። ቀደም ኣብ ታሪኽ ናይ ጥልያን፣ ናይ ዓዲ ጥልያን ማለት እዩ፣ ሓደ ግዜ ኣብ መንጎ ቦሎኛን ጥቓ ኣላ ሓንቲ ከተማ ማዶማ እያ ትበሃል መስለኒ። እቶም ህዝቢ ማዶማ ምስቶም ሰብ ቦሎኛ ኣይፋተውን ነይሮም። ብዝኾነ ከይዶም ሓንቲ ሳንኬሎ ሰሪቖሞም። ሳንኬሎ ብዕንጨይቲ ዝተሰርሐ ሳንኬሎ ሰሪቖም፣ ደሓር ከኣ ኣብቲ ናቶም ከተማ ሰቒሎማ። ሳንኬሎ እያ። እዚ ቅድሚ 700 ዓመት ከባቢ እዩ። ሰብ ቦሎኛ ኸኣ ሳንኬሎና ትመልሱልና ኢሎሞም። እቲኦም ከኣ ኣይንመልስን ኢሎሞም። ሽዑ ኣሽሓት ሰራዊት ኣዕጢቖም ምስ ሰብ ቦሎኛ ብርቱዕ ውግእ ተዋጊኦም። ኣብቲ ብርቱዕ ውግእ 4000 ዝኣኽሉ ሰብ መይቶም። እቲ ውግእ እንታይ ተባሂሉ ይፍለጥ መስለኩም? ውግእ ምምላስ ሳንኬሎ። ብሳንኬሎ 4000 ሰብ መይቶም። ትፈልጡ ዲኹም? ኣብ መንጎ ሰብ ሓዳር ዘይጠቅም። ንምንታይ መስለኩም ሳንኬሎ ባኢስዎም? ትዕቢት። ናህና እያ፣ ተምጽዋ ኣይተምጽዋ ኣይንህብን፣ ተምጽዋ። ኣብዚ ውሽጢ እኳ ሳንኬሎ ይኩን፣ ኣብዚ ውሽጢ ዘሎ ትዕቢት ግን ኣሽሓት ሰባት ደም ክፈስስ ምኽንያት ኮይኑ ኣሕዋተይ። ከየሕልፎ፣ ዘይ ሳንኬሎ እያ ግደፋ እንዶ፣ ዘይ ሳንኬሎ እያ ግደፍዎም፣ ሳንኬሎ እንድያ መሓርዎም ዝብል ሰብ ተሳኢኑ። ለባም ተሳኢኑ። ኣብ ሰብ ሓዳር ሓዲኦም ሰኣን ምሕዳግ፣ ሓዲኦም ሓዴና ደሓን ይሕለፍ ሰኣን ምሕዳግ ሓዳር ይብተን። ቆልዑ ይስንብዱ፣ ብብዙሕ መከራ ይሓልፉ ኣሕዋተይ። መብዛሕትኡ እዋን ኣብ ሓዳር ዘሎ ባእሲ ቀንጠመንጢ እዩ። መበገሲኡ ኸዓ ትዕቢት እዩ። ምኽንያቱ ኣነ ብላዕሊ ክኸውን፣ ኣነ እየ ክዝውር ዝደሊ። ጽንሕ ኢለ እውን ክነግረኩም እየ ኣሕዋተይ። እምበኣር መጀመርያ ንኣሽቱ ነገራት እንታይ ምዃኑ ንኽንፈልጦ ትፈልጡ ኢኹም። ሓንሳብ ሓንሳብ ኣብ መጽሓፍ ቅዱስና ሆ ኢሎም ክበኣሱ ከለዉ ገሊኣቶምሲ፣ ገሊኣቶም እዚ፣ ገሊኣቶም እቲ ይብሉ ነበሩ እሞ እንታይ ምዃኑ እውን ኣይፈለጡን ይብለና። ሓንሳብ ሓንሳብ ሰብኣይን ሰበይትን መባኣሲኦም ከይፈለጡ ይበኣሱ። ንመፍትሒ እምበኣር እንታይ ተላኢልና? ሓንቲ ብፍላይ ሎማዓንቲ ከስምረልኩም ዝደሊ ካብቲ ብዙሕ ምስማዕ ክንመሃር ኣለና። ኣነ ቀዳማይኩም ክንሰምዕ ክንመሃር ኣለና። ሰብ ክነቕፈና ከሎ ክንሰምዖ ፍቓደኛታት ክንከውን ኣለና። መብዛሕት ሰብ ብባህሪኡ ክንቀፍ ኣይፈቱን እዩ። ድኻሙ ክነግርዎ ኣይፈቱን እዩ። መጽሓፍ ቅዱስ ኣብ ምሳሌ 18 ከይሰምዐ ምላሽ ዝህብ ሰብ ዕሽነትን ነውርን ይቑጸሮ ይብለና። ምስማዕ እንታይ እዩ ዝኸውን ዘሎ? መን እዩ? እንታይ ዋይ? እንታይ ኢና ኮይንና ዘለና? እንታይ እያ ኮይና ሓፍተይ? እንታይ እዩ ኮይና ሓወይ? እንታይ እዩ ሽግራ? እንታይ እዩ ሽግሩ? ስለምንታይ እዩ ኮሪ? እስከ ክሰምዖ። ቁሩብ እስከ ክርድኦ ክፍትን፣ ቁሩብ እስከ ክርድኣ ክፍትን። ገለ ጸገም ስህልዋ እዩ ክሰምዓ። መብዛሕትኡ እዋን ክንዛረብ ስለ ንፈቱ ናህና ፖይንት ኣልዒልና፣ ናህና ጻድቃን ብጻይና ኸኣ ሰይጣን ክንቅይሮ ስለ ዝደሊ ክንዛረብ ኢና ንፈቱ። ኣሕዋተይ፣ እንተ ንሰምዕ ግን፣ ክንሰምዕ ተተማሂርና፣ ሎማዓንቲ እውን ተንሰምዖ ንሰብ፣ ተንሰምዖ፣ ተንሰምዖ፣ ምናልባት ዝብሎ ዘሎ ክንርድኦ ንኽእል ንኸውን። ስምዒቱ ክንፈልጠሉ ንኽእል፣ ናቱ ፐርስፐክቲቭ፣ ናቱ ኣረኣእያ ክርድኣና ይኽእል ይኸውን። ፍቑራት ኣሕዋተይ ኢሉ ያዕቆብ፣ እዚ ትፈልጡ ኢኹም፣ ኩራ ሰብኣይ ጽድቂ ኣምላኽ ኣይገብርን ኢሉ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን ኢሉ። ንምስማዕ ቅልጡፍ። ስለዚ ብዙሕ ግዜ ዝሰምዕ ሰብ ኣምላኽ ይርድኣና ኣሕዋተይ። ዝሰምዕ እንታይ እዩ ኮይኑ ዘሎ? እንታይ እያ ኮይና ዘላ? እስከ ክሰምዓ፣ እስከ ክሰምዖ። ተሃዊኹ ዝዛረብ ሰብ ዶ ርኢኻ ኢሉ ሰሎሞን። ካብ ብኡስ ብዓሻ ተስፋ ኣሎ ኢሉ። ተሃዊኹ ዝዛረብ ሰብ ዶ ርኢኻ? ካብ ብኡስ ብዓሻ ተስፋ ኣሎ። ተሃዊካ ምዝራብ ዝሰምዕ ሰብ፣ ዘዋህልል ሰብ ከመይ ብፁዕ እዩ ኣሕዋተይ። እቲ ኣፉን መልሓሱን ዝሕሉ ሰብ ንነፍሱ ካብ ጸበባ ይሕልዋ ኢሉ። እምበኣር ክሰምዕ ዝደሊ ሰብ መብዛሕትኡ እዋን ክሰምዕ እየ ክትብሉ ከለኹም ገጢምኩም እንተ ደኣ ኮይንኩም ሽዑ እናሰማዕኹም ከለኹም መልሲ ክትዳልዉ ክትርድእዎ ዘይኮነስ ላዝም ኣነ ቁኑዕ ዘለኹ ስለዚ መልሲ ኢኻ ተዳሉ። ክትሰምዖ እሞ ክትምልሰሉ ምእንቲ ኢልካ ኢኻ እምበር ክትርድኦ ኢልካ ኣይትሰምዖን ኢኻ ንሰብ። ርኢኹም ኣሕዋተይ? ክትሰምዖ እሞ ክትርድኦ እሞ ተዝኸውን ሰሚዕካስ መብዛሕትኡ እዋን ግን ኣነ ቁኑዕ ኣለኹ ስለ ሰሚዐ ክምልሰሉ ስለ ንብል ኣይንሰምዖን ኢና። ምስማዕ ማለት ከም ዘለዎ ክሳብ ንሱ ድላዩ እንታይ ማለት እዩ ናቱ ኣቋም ብናቱ ዓይኒ ብናቱ እግሪ ብናቱ ኣረኣእያ ምኻድ ማለት እዩ ኣሕዋተይ። ስለዚ ጌጋ ክትረክብ ዘይኮነስ ክርድኦ ክፍትን ጌግኡ ክፈልጦ እሞ ክእርሞ ዘይኮነስ እስከ እንታይ እዩ ዝብል ዘሎ እንታይ እያ ትብል ዘላ ኣነ ዘይፈልጦ ደኣ ከይህልወኒ ዘይተረዳእኒ ደኣ ከይህሉ ዘይተረዳእኒ ደኣ ከይህሉ ኢልካ ምስማዕ ማለት እዩ ኣሕዋተይ። ብመንፅር ናይቲ ዝዛረበካ ዘሎ ሰብ ነገራት ምርኣይ ምፍታን። ትዛረበካ ዘሎ ሰብሲ ስለምንታይ እዩ ከምኡ ኮይኑ ዘሎ ክትሪኦ ትፍትን። መብዛሕትኡ እዋን ንክዛረበካ እኳ እንደገና እናተባብዓኻ እናበራትዓኻ መብርሂ እናሓተትካ ምእንቲ ክትፈልጦ ትሽገር ክትፈልጦ እሞ ንስኻ ከም ናቱ ክትኮነሉ ክትፈትሖ መልሲ ክትህብ ክትዓፅዎ ዘይኮነስ ምናልባት ዘይተረዳእኒ ነገር ክህሉ ይኽእል እዩ። ሽግር ክንፈትሕ ከለና ክንጅምር እንተ ደኣ ኮይንና ምስማዕ ክንመሃር ኣለና ማለት እዩ። ናይ ብጻይና ኣረኣእያ ብጻይና ዝሓስቦ ነገር እንታይ ምዃኑ ቁሩብ ክንፈልጦ። ኣነ ተጋግየ ኣለኹ፣ ገለ ዘይሰማዕክዎስ ኣለኒ፣ ገለ ዘይፈልጦ ኣለኒ ኢልና ክንቀርብ ክንሰምዕ ጽን ክንብል ከለና ማለት እዩ። ምናልባት ኣብ ምዝርራብና ኩሉ ሻዕ ክርዳኣና ዘለዎ ብፍላይ ኣብ ኣሕዋት ኮነ ኣብ ኣሓት ኮነ ኣብ መንጎ ሰብኣይን ሰበይትን ድማ ብዙሕ ግዜ ዝረኣይ እንታይ ተራእየልና? ዘይምስምማዕ እዩ። ምስምማዕ ክብል ከለኹ እዝኒ ማለት እየ። ክሰምዖ ዘይምፍታን እዩ። ብፍላይ ከዓ ምስ ተዘራረብካ ከዓ ኣሉ ምባል ኣይበልክኹን ኣይበልኩኻን ኣይበልኩኹን ኣይበልኩኻን ትበሃል እሞ ብድሕሪ ዝመፅእ እንታይ እንተረኣየልኩም? ዘይሓቂ ትዛረብ ኣለኻ፣ ዘይሓቂ ትዛረብ ኣለኺ ክትብል ትጅምር። ወይ ከዓ ከም ዘለዎ ከዓ ክበሃል ዘይግብኦ ሓሶት ትዛረብ ኣለኻ ትብሎ ንሓውኻ ወይ ንሰበይቱ ወይ ንሰብኣይ ሓሶት ትጋገይ ኣለኻ ከማ ሓሶት እዚ ናብ ዘየድሊ ቴሪቶሪ ይከይድ ኣሎ ማለት እዩ። ምናልባት ዳ ረሲዐዮ ከይከውን፣ መረሲዐዮ ከይከውን ክንብል ፅቡቕ እዩ። ሰብ ነጊርካኒ እንድሕር ኢልካ ወይ ኢልካ እንተ ደኣ ኢልካ ካብ ንስኻ ኣይበልኩን ክትብሎ መዘንጊዐ ኣለኹ፣ ረሲዐዮ ኣለኹ ክትብል። ዝሓለፈ እዋን ምስ ሓደ ሓው፣ ምስ ሓደ ኣገልጋሊ ሓደ ግዜ ተዘራሪብናስ ከምዚ ኢልካኒ ኢልኒ። ኣነ ከዓ ደዊልካስ ከምዚ ኢልካኒ ምስ በለኒ ክድውለሉ ኣይዝክረንን እዩ፣ ክዛረቡ ሽዑ ኢልካኒ ኢኻ ምስ በለኒ ግን መዘንጊዐ ኣለኹ ኸውን ኢለካ ኸውን ኢለ እዩ። ድሓር ተመሊሱ ግን በዓሉ ዘኪሩ ምሕረት ግበረለይ ኣይበልካንን ኢልኒ። እንታይ ክብለኩም ደልየ ይመስለኩም ኣሕዋተይ? ሰብ ምስ ተረረና እንተ ደኣ ነጊርካኒ ኢኻ ኢልካ ንነብስኻ ሓቀኛ ክትገብር ምእንቲ ንዑ ሓሳዊ ትገብሮ። ካብ ከምኡስ ምናልባት ረሲዐ ዶ ኸውን፣ ዘንጊዐ ዶ ኸውን፣ ተጋጊኻ ደኣ ከይትኸውን ተንብል ዝሓሸ ዶ ምኾነ? ፅቡቕ ነገር ተንዛረብ። እግዚኣብሔር ስለ ዘሎ መንጎና ኣሕዋተይ፣ ኣብ መንጎ ሰብኣይን ሰበይትን ኮነ፣ ኣብ መንጎ ኣሕዋት ኮነ፣ ኣብ መንጎ ቅዱሳን ኮነ፣ ኣብ መንጎ ኣገልገልቲ ኮነ እግዚኣብሔር ህያው እዩ ኣሕዋተይ። ኣዒንቲ እግዚኣብሔር ናብ ጻድቃን እየን ዝርእያ ኢሉ መጽሓፍ ቅዱስ፣ ኣእዛኑ እውን ናብ ጸሎቶም እየን። ገጽ እግዚኣብሔር ግና ነቶም ገበርቲ እከይ ይጻረሮም እዩ እሞ እቲ ህይወት ክፈቱ፣ እቲ ህይወት ዝፈቱ ጽቡቓት መዓልታት ከኣ ክርኢ ዝደሊ ልሳኑ ካብ ክፉእ ከናፍር እውን ተንኮል ከይዛረባ ይኸልክል። ካብ እከይ ዝበል ሰናይ ደኣ ይግበር፣ ንሰላም ይድለያ ይስዓባ እውን እብለና። እምበኣር ኣሕዋተይ፣ ቅድም ቅድም ተዛሪብና እንድሕር ኮይንና ርእስና ክነጽድቕ ስለ እንደሊ ንኻልእ ሰብ ካብ ክንከሶ ምሕረት ግበሩለይ። ከምኣ ኢለ ነይረ ጌጋ ምሕረት ትሓትት። ተዘይኮነኸ ተጋጊኻ ደኣ ከይትኸውን፣ ተጋጊኻ ደኣ ከይትኸውን። ተዘይኮነኸ ረሲዐዮ ኣለኹ ኢለ እውን ይኸውን ክንብል እግዚኣብሔር ይርዳእና ኣሕዋተይ። ጎይታ ይደግፈና። ዘረባና እወ እወ ኣይኮነን ኣይኮነን እዩ ክኸውን ዝግብኦ። እምበኣር ካብቲ እዚ እዝንና ምስማዕን ምዝርራብን እንድሕር ደኣ ጀሚርና እሞ ርእስና እንተ ደኣ ግልጺ ጌርናያ ክፍታሕ ዘይክእል ሽግር የለን ኣሕዋተይ። ክፍታሕ ዘይክእል ሽግር የለን። ኩሉ ግዜ ኣብ መንጎ ሰብኣይን ሰበይትን ኮነ፣ ምስ ኣሕዋት ኮነ፣ ምስ ኣሓት ኮነ፣ ምስ ጎረባብቲ ኮነ፣ ኣብዛ ዓዲ እንተ ደኣ ኣብ ጎረቤትካ ረኺብካዮ ሃይ ትብሎ፣ ትፈልጥዎ ኢኹም። ብድሕሪኡ ሽዑ ኸዓ ፀሓይ ተላ ኮይና ሳኒ ደይ፣ ናይስ ደይ ይብሉኻ። እዚኣ ሕጂ ናይ ኩሉ ሰብ እያ። ከምዚ፣ ደሓር ጽኒሕ ኢልካ እንድሕር ደኣ ዘረባ ቀጺልካ ዜና ትቕጽል። ዜና ዝነበረ ሎማዓንቲ ኒውስ ገለ ትብል። ድሕር ቀጺልካ ከም ኣማኒ እንድሕር ኮይኑ ምናልባት ቃል ኣምላኽ ትዛረብ ትኸውን። እናቐጸልካ ምስ ከድካ ሽዑ ኣነ እኳ እዚ የሰክፈኒ፣ ኣብ መጨረሻ ኣብ ሓምሻይ ደረጃ ዝብልዎ ግን ኩሉ እንትናኻ ስምዒትካ፣ ድሌትካ፣ ርእስኻ ከይተቆጻጸርካ ኩሉ እንትናኻ ንሰብ ትኸፍተሉ። ሕጂ ኣብ መንጎ ሰብኣይን ሰበይትን ክህሉ ዝግብኦ፣ ኣብ መንጎ ኣሕዋት ክህሉ ዝግብኦ ምዝርራብ ገለ ከይዓጸኻ፣ ከይሸፈንካ፣ ርእስኻ ከይተቆጻጸርካ ኩሉ እንትኑ ምዝራብ ማለት እዩ። ነገራት ዓቢጥካዮ ነዊሕ ግዜ ምኻድ፣ ነዊሕ ግዜ ነገራት ዓቢጥካዮ፣ ሽግር ዓብዒብካዮ፣ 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 ሓደ መዓልቲ ክትኮስ ይኽእል እዩ። ምዝርራቡ ብግልጺ ምዝርራቡ ግን፣ ብግልጺ ምዝራቡ ግን መፍትሒ እዩ ኣሕዋተይ። ነገራት እናዓበጥካዮ ክጽልየሉ እናበልካ ትገድፎ፣ ክጽልየሉ እናበልካ ትገድፎ እሞ ሓደ መዓልቲ ተተኪሱ ሰብኣይን ሰበይትን ገጽ ንገጽ ምርኣይ ክሳብ ዝሽገሩ ክኾኑ ይከኣል እዩ። ስለዚ ብኣግኡ ምዝርራብ፣ ብኣግኡ ምዝርራብ። ክንዘራረብ ከለና ኸዓ ሰብ እንድሕር ደኣ ረጊምና መጽሓፍ ቅዱስ ንመርገም መርገም መልሰሉ ይብል፣ ንመርቕ እዩ ዝብለና። ወይ ድማ ንሰብ ቆሮንጦስ ጳውሎስ እንታይ ኢልዎም? ንስኻትኩም ከ ዘይትዕመጹ። ክንዕምጽ ጥራይ ኢና ንደሊ። ክንዕመጽ ኣይንፈቱ። ስለምንታይ ከ ዘይትዕመጹ ኢሉ። እምበኣር ኣሕዋተይ፣ ሽግርና ዓንተወይ ዝረኣኹኹም ኣብ መጽሓፍ ቅዱስ ኩላቶም፣ ብፍላይ ናይ ኣብርሃም ተጠቐስኩዋ ደስ ትብለኒ። ኣብርሃም ምስ ሎጥ ምስ ተባእሰ፣ ወይ ከዓ ሎጥ ንኣብርሃም ኣይኮን ተባኢሶም፣ ባሮቶም ምስ ተባእሱ ሓንቲ ነገር ገይሩ ኣብርሃም። ኣነ ሒዘካ ወፅኤ ኣይበሎን። እግዚኣብሔር ኮ ንዓይ እዩ ጸዊዕኒ ኣይበሎን። እቲ ኣብ ፊልጲ ዘሎ ምዕራፍ 2 ሓንቲ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ከንቱ ኣይትግበሩ ኢሉ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻይ ደኣ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እንታይ ኢልዎ? ንሎጥ እስኻ ሕረ ኢልዎ። ድላይካ ሕረ ኢልዎ። ኣቱም ኣሕዋተይ፣ ናይ ብሉይ ኪዳን ኣማኒ ክነሱሲ ኣብ ሓድሽ ኪዳን ዘየለ ናይ ሓድሽ ኪዳን ትምህርትን ናብራን ዝነበረ ሰብኣይ። ንዕኡ ይጥዓመኒ ዘይኮነስ ንብጻዩ ይጥዓሞ። ካብ ርእሱስ ንብጻዩ ነዚ ወዲ ሓዉ ንእሽተይ ንዕኡ ኣብሊጹ ርእይዎ። ንሓዉ ዝጥዕሞ ንስኻ ሕረ ኢልዎ። ኣሕዋት ኣሓት፣ ብፍላይ ሰብኣይን ሰበይትን ድማ ንዓና ዝሕሸና ዘይኮነስ ንብጻይና። ካብ ርእስና ንብጻይና ኣብሊጽ። መጽሓፍ ቅዱስ ረኣይዎ፣ ንስኺ ምረጺ፣ ንስኻ እባ ምረጽ። ንዓኻ፣ ንዓኺ እባ ክንበሃል ይግባኣና ኣሕዋተይ። እምበኣር ህዝቢ ኣምላኽ ከምቲ ክብሎ ዝጸናሕኩ ግርጭት ኣብ ውሽጢ እዩ። ግርጭት ኣብዚ ውሽጢ እዩ ዘሎ። ካብ ውድቀት ኣትሒዙ ዝነበረ ኣብ ኩሎም ደቂ ሰባት ድማ እዩ። ከምቲ ዝበልኩም ዓንቶይ ኣብ ምዕራፍ 3 ምስ ወደቑ፣ ኣብ ምዕራፍ 4 ኣብ መጀመርያ ቃኤል ምስ ተወልደ ንኣቤል ሓዉ ቀቲልዎ። ፕሮባብሊ ቀኒእሉ እዩ። ዝሓሸ መስዋእቲ ስለ ዘቕረበ ቀኒእሉ ክኸውን ይኽእል እዩ። ቀኒእሉ ዝብል እኳ ተዘይሃለዎ፣ ነገር ግን ዝሓሸ መስዋእቲ ኣምላኽ ስለ ዝተቐበሎ ንዑ ቀቲልዎ ብለና። እቲ ዝገርም ኣብታ ምዕራፍ እቲኣ ገና ከይበዝሑ ከለዉ ቃኤል ንኣቤል ቀቲልዎ። ወዲ ቃኤል ላሜክ ከዓ ካልእ ጎበዝ ቀቲለ ኢሉ። ንመን ከም ዝቐተሎ ኣይነግረናን እዩ፣ ነገር ግን ላሜክ ከዓ ኣብታ ምዕራፍ እቲኣ ጎበዝ ቀቲለ ኢሉ። ድሓር እንታይ ኢሉ ባዕሉ ላሜክ? እምበኣር ኢሉ ላሜክ ክዛረብ ከሎ ንቃኤል ሸውዓተ፣ ንላሜክ ከዓ 77። እቲ ክፍኣት እናበዝሐ እናበዝሐ ኸይዱ፣ እናተዓጻጸፈ። ረኣይዎ፣ ኣዳምን ሄዋንን ሓጢኦም ወዲቖም፣ ደቆም ተቓተልቲ ኮይኖም በዓል ቃኤል። ላሜክ ከዓ እናበኣስን ኣብዚ ኣባና ሕጂ ረኣይዎ፣ ኣብዚ ውሽጥና ዘሎ ቅንእን ባእስን ክፍኣትን እቲ ግብሪ ስጋ መጽሓፍ ቅዱስ ጉሁድ ኢልዎ፣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ ካልእ። እዚ ኣብ ልቢ ሰብ ኣሎ። ሓደ መዓልቲ ጎይታ እንታይ ኢልዎም? ደገ ዘሎ ሸሓኒ ምሕጻብ ኢድ ምሕጻብ ኣይኮነን ኢልዎም። እቲ ቅትለት፣ እቲ ምንዝር ኣበይ ኣሎ ኢልዎም? ኣብዚ ውሽጢ ኣብ ልቢ እዩ ዘሎ ኢልዎም። እዚ ኩሉ ዘንበብክዎ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ እዚ ብምሉኡ ኣብዚ ውሽጢ እዩ ዘሎ። እምበኣር ኣብ ሓዳር ግርጭት ክህሉ ብግዲ እዩ። መፍትሒኡ ግን ፍትሕ ኣይኮነን፣ ምፍልላይ ኣይኮነን። እኳ ደኣ እንተበልኩኹም ግርጭትን ፈተናን ትፈልጡ ኢኹም። ግርጭት ናብ ኣምላኽ ገጹ እዩ ከቕርበካ ዘለዎ። ፈተናን ማዕበልን ናብ ኣምላኽ ገጹ እዩ ከቕርበካ ዘለዎ። ገሊኡ እኮ ትፈልጡ ዲኹም ኣሕዋተይ? ንገሌና ኣብ ውትድርና ጎይታ ሰሪሕና፣ ንገሌና ኣብ ስራሕ ሰሪሕና፣ ንገሌና ኣብ ቤት ኣምላኽ፣ ንገሌና ግን ኣብ ሓዳርና ክሰርሓና ይኽእል እግዚኣብሔር። ኣብ ሓዳርና በቲ እናሓልፎ ነገር ብዙሕ ክሰርሓና ይኽእል እዩ። መጽሓፍ ቅዱስ ግናኸ ብጸበባ ደኣ ንምካሕ እምበር እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና ኢሉ። በዚ ጥራይ ኣይኮንናን። ትዕግስቲ ድማ ምፍታን፣ እታ ምፍታን እውን ተስፋ። በተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ኣይተሕፍርን እያ ኢልዋ። ጸበባ ክመጽእ ከሎ መደሚ ሓንሳብ ሓንሳብ ብዙሕ ግዜ ኣሎ እንሰምዖ ወይ ከዓ ካብ ካልእ ዓዲ እውን ደዋዊሎም ክነግሩና ከለዉ፣ ክጠርዑልና ከለዉ እንሪኦን እንሰምዖን እንታይ እንተ ኢልና፣ ኣነ ክርስትያን ስለ ዝኾንኩ፣ ናይ ኣምላኽ ሰብ ስለ ዝኾንኩ ብዙሕ ሓልፍ ኣለኹ። ዝገርም ግን እንታይ እዩ እንተ ኢልና፣ ናይ ኣምላኽ ሰብ ብጸበባ ክንሓልፍ ከለና፣ ማዕበል ክመጽእ ከሎ እግዚኣብሔር ሓደ መገዲ ዝሰርሓና እዩ፣ ንዓና ይሰርሓና እዩ። ማዕበል ይሰርሓና እዩ፣ ፈተና ይሰርሓና እዩ። ስለዚ ኣቲ ሰበይቲ ብማዕበል ትሓልፍ እንተ ደኣ ኣለኺ ኮንኪ፣ መጽሓፍ ቅዱስ ኣሕዋተይ በበይኑ ዓይነት ዝኾነ ፈተና እንተበጽሓኩም ከም ሓጎስ ቁጸርዎ ኢሉ። እቲ ምፍታን እምነትኩም ትዕግስቲ ከም ዘምጽእ ፈሊጥኩም ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ ኢሉ። እምበኣር ማዕበል ክመጽእ ከሎ መጽሓፍ ቅዱስ ንሃድመሉ ዘይኮናስ ማዕበል ፓርቲ ህይወት እዩ። ምንዋጽ ናይ ክርስትያን መዓልታዊ ህይወቱ ዝሓልፎ እዩ። ምድሪ ኣብ ሓጢኣት ካብ ትወድቕ ኣትሒዛ ድሕሪ ውድቀት ሰብኣይ እንታይ ኢልዋ ኣሎ? ንስኺ ትጽቢትኪ ኣብ ሰብኣይኪ፣ ሰብኣይኪ ከዓ ክመልከኪ ኢልዋ። ሰብኣይ ክመልኽ ደሊ፣ ሰበይቲ ከዓ ክትቆጻጸሮ ትደሊ። ክትቆጻጸሮ ክብለኩም ከሎ ከምዚ ብሪሞት ኮንትሮል ማለት እዩ። ሪሞት ኮንትሮል ሒዛ የማን ጸጋም ጋማን ከተበሎ ትደሊ። እሱ ከዓ ኣብ ትሕቲ እግሩ ክልቲኦም፣ እሳ ክትቆጻጸሮ፣ እሱ ከዓ ዶሚኔት ክገብራ፣ ክመልካ፣ ክጭፍልቃ። ፍጥረት ካብ ትጅመር ኣትሒዙ እዩ እዚ። ተፈለጥናዮ ሽግርና ሓራ ክገብረና እዩ ኣሕዋተይ። ንሳ ብዘለዋ ተፈጥራዊ ውህበት፣ ንሱ ብዘለዎ ሓይሊ። ክልቲኦም እሱ ክጭፍልቓ ትሕቲ እግሩ ከሕልፋ ብዘለዎ ገንዘብ ድዩ? ዘለዎ ጉልበት ድዩ? ይጽዕር። ንሳ ኸዓ ከም ሪሞት ኮንትሮል ክትቆጻጸሮ ምእንቲ ኩሉ እንትንኡ ብዘለዋ ተፈጥራዊ ሃብቲ። ምድራዊ ስጋኣ ኣካላታ ኸዓ ትጥቀም ንሳ ኸዓ። ኣይተኣዘዝካን በል ዳሕራይ ክርእየካ እየ። ምሸት ክትመጽእ ኢኻ። ትሪእዎ ኣለኹም? ስለዚ እንታይ ትገብር ትፈልጡ ኢኹም? ህበይ ጥራይ እዩ፣ ጋውና ጥራይ እዩ ብምሃብ ጌርካ ተዕሽዎ። ንጋውና እንታይ ትገብሮ መስለኩም? በናና ትቕርበሉ። ሽዑ እንድሕር ደኣ ገለ ገይሩ እንታይ ትገብሮ? ትህቦ። ተዘይገበረኸ ትኸልኦ። ጋውና፣ ሰብ ጋውና ኣይኮነን። እቲ ሰብኣይ ከዓ ዘለዎ ጉልበት፣ ዘለዎ ገንዘብ ገይሩ ትሕቲ እግሩ ከሕልፋ ከዓ፣ ክጭፍልቓ ከዓ ይደሊ። እዚ ትሪእዎ ኣለኹም፣ ኣዳም ምስ ወደቐ ኣትሒዙ ዝመጸና እዩ። ንሳ ከዓ ኮንትሮል ክትገብሮ ኩሉ ምክንያቱ እቶ በታ ዝበልኩኻ ሓይሊ ዘይኮነ ታክቲክ ኣለዋ ከዓ እሳ። ደሓን እያ ትብል። በየን ተመጻእኽዎ ትፈልጦ እያ። ስለዚ ብኣባ ከዓ ትመጽእ። ሽዑ እቲ ግርጭት ናበይ ገጹ ይኸይድ? ኣቱም ኣሕዋተይ፣ ሰበይትና ካብ ጎንና እያ ወፂኣ። ሕጂ ምናልባት ከምዚ ክብለኩም ጽናሕኩ፣ ሰብኣይ ትሕቲ እግሩ ትሕቲ ጫምኡ እንዲ ክገብራ ዝደሊ፣ ሰበይቲ ካብዛ ርእሱ ኮፍ ክትብል ትደሊ። ነገር ብጎኒ ማዕረ ተኾንናኸ? ማዕረ። እ? እምበኣር እዚ ነገር እዚ ካብ ቀደሙ ኣብ ውሽጢ እምበር ኣብ ደገ የለን። ዘባእሰና ዘሎ ከዓ ትዕቢት እዩ። ናይ ፍትሕ፣ ናይ ባእስን ናይዚ ኩሉ ምንጩ ትዕቢት እዩ። ኣብዚ ውሽጢ ኮይኑ ትዕቢት፣ ተዘየንበርከክዋ፣ ተዘየሕለፍክዋ፣ ተዘየስገድክዎ፣ ተዘይተቆጻጸርክዎ። ኣነ ብዝበልክዋ ጥራይ እያ ትኸይድ። ኣነ እባ ብዝበልክዋ። ቦትኡ ብደገ ኣይኮነን ዘሎ። ስለዚ ድማ ዓንቶ ኢለኩም፣ ሓማተይ እያ። ንሓማተይ፣ ሓወይ እዩ፣ ሓፍተይ እያ፣ ጎረቤተይ እዩ። ኣዕሩኽትና እዮም፣ መሓዙትና እዮም። ኣይ መሓዙትኩም ኣይኮነን፣ ኣብ ውሽጢ እዩ ዘሎ። ባእስና ካብዚ ውሽጢ እዩ ዘሎ። ብደገ ኣይኮነን ዘሎ፣ ብውሽጢ እዩ ዘሎ። ኣብ ውሽጢ ዝዕጾ ብደገ ቦታ የለን ኣሕዋተይ። ዲያብሎስ ዘለዓዕለልና ዘሎ፣ ጎረባብትና ዘለዓዕለልና ዘሎ፣ መሓዙትና ኣይፈለጥና ገለ ምኽንያት ብምሉኡ ኣብ ውሽጢ ዘሎ ኣለዓዒሉ ካብዚ እዩ ዘምጽእ ዘሎ እምበር ብደገ ኣይኮነን ኣሕዋት። እምበኣር ናይ ሓዳር ግርጭት ብፍላይ መፍትሒኡ እንታይ እዩ? ዕርቂ ጥራይ። ዕርቂ ድማ እንታይ መገዱ? ትሕትና። ይሕደግ ትሓልፎ፣ ይሕለፍ ትሓድጎ። ከምቲ ዝበልኩም ዓንተወይ፣ ሓፂን ንሓፂን ኢልዎ ይስሕሎ ኢልዎ መጽሓፍ ቅዱስ። ሓፂን ንሓፂን ይስሕሎ እዩ። ከምኡ ከዓ ሰብ ንብጻዩ ኣብ ሓዳር ክሰሓሓሉ፣ ሰብኣይን ሰበይቲ ተሰሓሒሎም ዝበለጸ ሰባት ክኾኑ እዩ ዘለዎም። መዓስ ግን ሽግርና ኣብ ውሽጥና ከም ዘሎ እንተተረዲእና፣ ውሽጥና ከነዕርዮ እንድሕር ጀሚርና፣ ከምቲ ዝበልኩም ዓንተወይ፣ ሳሕቲ ጸሎት የድልየና ኾን፣ መግናሕቲ ንሰይጣን የድልየና ኾን፣ በኢየሱስ ስም። ሓንሳብ ሓንሳብ እኮ ገሊኦም ኣሕዋት፣ ገሊኦም ኣሓት ንሰብኣየን ንሰበይተን እግዚኣብሔር ይግናሕኻ በኢየሱስ ስም ክብል። ኣብዚ ውሽጢ ግን ዘሎ እቲ ሽግር ኣበይ ይበልኩን ኣነ መን ጌጋ ይበልኩን ኣሕዋት ኣሓት፣ ኣብዚ ውሽጢ ዘሎ እቲ ሽግር ግን ሰይጣን ነቲ ኣብ ውሽጥና ዘሎ ዌፐንስ ንዑ እናለዓለ እዩ ዝበና ዘሎ። ካብቲ ውሽጢ ትዕቢት ዝበሃል፣ ብፍላይ ትዕቢት ዝበሃል፣ ኣነ ዶ ትሕት ክብል፣ ኣነ ክሰምዖ፣ ኣነ ክሰምዓ፣ ናታ መገዲ ክኸውን፣ ክትቆጻጸረኒ፣ እዚ ኩሉ ስለ ንብሎ እዩ ኣሕዋተይ። እምበኣር ህዝቢ ኣምላኽ ግርጭት ኣሎ፣ ግርጭት ኣሎ። ሴድያ ንሴድያ ጋጮ፣ ሰብ ንሰብ ጋጮ ዘሎ እዩ። ነገር ግን ክንፈትሖ ኣለና። ካልእ መገዲ ይብልና፣ ላይሰንስ የብልና ንሕና። ኢንፋክት ሙሴ እንታይ ኢልዎ? ጽሕፈት መፍትሒ ይሃብ። ንሕና ከምኡ የብልና፣ ወረቐት የብልና። ሰብኣይን ሰበይትን ዓንተወይ ዝበልኩም ክደግመልኩም ብኣኣ ክንጽሊ ሓቢርና። መጀመርያ ክራኸቡ ከለዉ ከምቲ ጳውሎስ ንባርናባስን ንጳውሎስን እግዚኣብሔር ብመንፈሱ ዝጸውዖም እሞ ዝለኣኾም፣ ከምኡ ኸዓ ሰብኣይን ሰበይትን ከመይ ገይሮም ተላጊቦም ኣይፈልጥን እየ። ከመይ ኢሎም ናብ ሓደ መጺኦም፣ ግን እግዚኣብሔር ነይርዎ እዩ። ልዑል ስለ ዝኾነ በቲ ሶቨሬን ናቱ ክእለቱ፣ ዋላ እቶም እዚኣ ኣብ ደገ ዘለዉ ኸማን እግዚኣብሔር ይፈልጦም። ስለዚ ድማ እዩ ውሉድ ይህቦም። ስለዚ ካብ እግዚኣብሔር ኣይነበረን ዝብል ጥርጥር ሰይጣናዊ ካብ እግዚኣብሔር ነይሩ። ሕጂ ግን ንሕና ተናዊጥና ኣለና። ስጋውነትና ግን የናውፀና ኣሎ። ክንጠራጠሮ ንጅምር እሞ ሽዑ ናብ ካልእ መገዲ ክንከይድ፣ ካብ ኣምላኽ እዩ ነይሩ ማለት እዩ። ካልኣይ ከዓ ግርጭት ኣሎ። ክትፈትሖ ጥራይ ግን ኣማራፂ ዘለኪ ዘለካ። እግዚኣብሔር ይባርኩም። ካብ ዘለና ሓፊልና ክንጸሊ ኢና። ክብርና ኣምላኽ ይኹን።